ነብስና ብደምና ምስ ውጹዕ ሓፋሽ ህዝብና። ጭርና ውጹዕ ሓፋሽ ሃጸይነት ከሎ ተደራቢ ሓይሊ ኸታን እንታይ ንኸተሎ ተበራበር ሓፋሽ ሻምና ኣናክሎ ታሪኽ ክፍጸም ገና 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 ኣብ ውሽጢ መስርዕና። ዓወት ቃልስና ምስ ውጹዕ ሓፋሽ ዝመጸ ጸዋሪ ነባሪ ሰውራ ሓራሪ ዝመጸ ጸዋሪ ነባሪ ሰውራ ሓራሪ። ሓፋሽ ሃጸይነት ከሎ ተደራቢ ሓይሊ ኸታን እንታይ ንኸተሎ ተበራበር ሓፋሽ ሻምና ኣናክሎ ታሪኽ ክፍጸም ገና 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 ኣብ ውሽጢ መስርዕና። ዓወት ቃልስና ምስ ውጹዕ ሓፋሽ መጻኢ ጸዋሪ ነባሪ ሰውራ ሓራሪ ዝመጸ ጸዋሪ ነባሪ ሰውራ ሓራሪ። ዓለም ዝውንኖ ናብ ቃልማት ዘርዚሩ ናይ ስለያ መርበብ ሳተላይት ኣዋፊሩ ምኽዋን ኣቢቦም በራታ ክንደይ ኳ ጽዒሩ። ዘበነ ጓዕጽጽ ውጥን ውራ ውራ ታሪኽ ፍጸም ኣሎ ናብ ሜዳ ኤርትራ ማእከል ረድዮ ዓለም ሽቦ ክንገትራ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ጸዋሪ ነባሪ ሰውራ ዝመጸ ጸዋሪ ነባሪ ሰውራ ሓራሪ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ውዲት ዓለም ይቀየር ሜላታት ዓቐን ምፈላለ ይኹን ክንዲ መዓት ታሪኽ ቃልሲ ሓፋሽ ክፈታዩ ብዝንጋዓት ኣይዕገትን እዩ ፍጹም ዘበት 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 ናዕቢ ውጹዓት። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። መጻኢ ጸዋሪ ነባሪ ሰውራ ሓራሪ ዝመጸ ጸዋሪ ነባሪ ሰውራ ሓራሪ። ሕጂ እውን ተኾነ ዝመጸ እውን ይምጻእ ሓቅታት ረጊጽና ኣይንብል ሰጋእ ህያው ምስክር ተሕልፍ ታሪኻት። ዕላማ ዘለዎ መትከል ዝዓተረ ኣብ ዝኾነ ይኹን እዋን ጥዑም ይኹን ዕረ ንቕድሚት እዩ ዝውንጨፍ ፍታሕ እናበሰረ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ጸዋሪ ነባሪ ሰውራ ዝመጸ ጸዋሪ ነባሪ ሰውራ ሓራሪ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ግዜ ነዊሕ እምበራት ኣይመርር ቃልስና ውዲት ማዕለማታት በጠስጠስ ኣቢልና በቲ ዘስተንክር ትብዓት ሜላ ናይ መድረኽና ከዕውት ክዕንበብ እዩ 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 ፍትሓዊ መስመርና። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። መጻኢ ጸዋሪ ነባሪ ሰውራ ሓራሪ ዝመጸ ጸዋሪ። ደምና መስሎ ሓፋሽ ህዝብና። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዓወት ቃልስና ብደምና ምስ ውጹዕ ሓፋሽ። ኣታ ክንደይ ትርገሙ ኢኹም። ኣታ ኣይትደውሉ እንዶ። ዝመጸ ይምጻእ ወራሪ፣ ነባር ሰብሮ ሓራሪ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባር ሰብሮ ሓራሪ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባር ሰብሮ ሓራሪ። ዝመጸ ይምጻእ ወራሪ፣ ነባር ሰብሮ ሓራሪ። ሕራይ ሰላም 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 ብምሉእኹም ተኸታተልቲ መደብና፣ መደብ ደቂ ሓደ ልቢ ኣብ መላእ ኩሉ ዓለም ኮንኩም ትከታተሉና ዘለኹም ዝተኸበርኩምን ዝተፈተኹምን ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? ደሓን ደለኹም? ከመይ ሓሊፉ 2018? ጽቡቕ ምሽ ሓቀይ? ጽቡቕ ከም ትብሉኒ ተጠራጢረ ኣይፈልጥን። እቲ ምንታይ? ጽቡቕ ንዝዘርኦ ስለ ዝዓጽዶ። ጽቡቕ ንዘርእ መን ኢና? ንሕና። ንጽቡቕ ንዓጽዶ ወይ ንሰላም ንዓጽዶ ከ መን ኢና? ንሕና። ሰላም ዝዘርእ ሰላም ስለ ዝረክብ ኩሉ ግዜ ደሴት ሰላም ኮይንና ክንነብር ከኣ ባህሪ እዩ። ተሓሪዶም፣ ተቖሪጾም፣ ተቖጥቂጦም፣ ተጨፍሊቖም፣ ተጨውዮም ስለ ዘይንሰምዕ ማለት እዩ። ስለዚ ኩሉ ግዜ እንታይ እዩ? ሰላም ዋጋ ዝኸፈለላ፣ ብዋጋ ናታ ዝኸፈለላ ክብርቲ ምዃና ስለ ዝፈልጥ ከኣ ዓቂብዋ ይነብር ማለት እዩ። ሕራይ እምበኣር ኣብ ሙሉእ ኩሉ ዓለም ኮንኩም ትከታተሉና ተኸታተልቲ መደብና፣ ሎሚ ሓንትን ናይ መወዳእታን ቅልዒት ናይ 2018 ኤሪትራዊት ዓመት እያ። እዛ ኤሪትራዊት ዓመት እዚኣ ብሰላም ነፋንዋ ኣለና። ትመጸና ዘላ ሓንቲ ኸኣ 2019 ብሰላም ንቕበላ። ከምዛ ናይ 2018 ዘይኮነት ብልዕሊኣ ብልጽግትን ምዕርግትን ተሰደደ ንዓዱ ዝምለሰሉ፣ ዝተቐያየመ እቕረቕረ ዝበሃለሉ፣ ዝጠመየን ዝዓረቐን ዝኽደነሉ፣ ሓድነትና ነትርረሉ፣ ጸላእትና ንበታትነሉ ዓመት እያ። ከምኣ ክትኮነልና እናተመነና፣ ነዛ ኤሪትራዊት ዓመት ከኣ ብሰላም ነፋንዋ። ምናልባት ናይ ሎሚ እዛ መደብና መደብ ደቂ ሓደ ልቢ፣ ብፍላይ ኣነ ከም መራሒ መደብ ደቂ ሓደ ልቢ ምስ ብዙሓት ሰባት እራኸብ፣ ምስ ብዙሓት ሰባት ተቐያይመ ከይከውን፣ ብውልቂ ሄኖክ በዲልካኒ ዝብል እንተሎ፣ ኣነ ብወገነይ ዝበደልኩኻ እንተለኻ ካብ ኤ ስጋዕ ዜድ፣ ካብ ራስ ቄሳር ክሳዕ ራስ ዲሜራ፣ ካብ ሰማይ ንምድሪ ንምምሉእ ህዝቢ ኤሪትራ ይቕረ ሓትት። ቅድም ኣብዚ 12 ኣዋርሕ ዝሓለፈ ፈታኒ ዝኾነ ወይ እውን ኩሉ ግዜ ኣብ ናይ ዝኾነ ይኹን ዝነበረ ህይወት ምናልባት ከም ሄኖክ፣ ሄኖክ በደለኛ እዩ፣ ሄኖክ ከምዚ ገይርኒ ትብል ጓል ይኹን ወዲ፣ ሰብኣይ ይኹን ሰበይቲ፣ ቆልዓ ይኹን ዓቢ እንተለኻ መጀመርያ ደዊልካ ከምዚ ገይርካ ክትብለኒ ወይ ክትብልኒ ይፍቀደኩም እዩ። ኣነ ግን ብወገነይ ካብ ኩሉ ብምሉኡ ዝበደልኩኹም ወይ ዘቀየምኩኹም ሰባት እንተለኹም መጀመርያ በዚ ምኽንያት ሓድሽ ዓመት ዝመጽእ ዘሎ ንብምሉእኹም እቕረ ይብለኩም። እዚ ዝመጽእ ዘሎ ዓመት ኩሉ ግዜ ሕጂ እውን ኣብዚ ንዓይ ጥራሕ ዘይኮነ ዘወክል፣ እዚ መደብና ዓቢ ገዛ እዩ። ገዛና ኸኣ ገዛ ኤሪትራውያን እዩ። ገዛና ኸኣ ገዛ መደብ ሓደ ልቢ እዩ። ትርግታና ሓደ ልቢ፣ ድልየትና ሓደ ባህጊ እዩ። ባህግና እንታይ እዩ? ነዛ ስፍራ ጀጋኑ ዝኾነት ሃገር ወቂባን ማዕሪጋን ክርኢ ዘይምነ ኤርትራዊ የለን። ኣብዚ ገዛና ኸኣ ንዑ ዘይምነ ኣሎ እንተኢለ ምናልባት ተሓቢኡ ተጸጊዑ ድከታተል ጥራይ እየ ድብል ኣነ፣ ዓቢ ይኹን ንእሽተይ ማለት እዩ። ምናልባት ኩሉ ግዜ እቲ ባህግና ክንበጽሖ እንድሕር ኮይንና ጥራይ ሰናይ ድልየት ዘይኮነ ኩሉ ግዜ ብተግባር ክንሰርሓሉ ኣሎና። ንዝተቐየመካ እቕረ ምባል ልቢ እምበር ዕሽነት ኣይኮነን። ጥበብ እምበር ድንቁርና ኣይኮነን። ምኽንያቱ ኩሉ ግዜ ወዲ ሰብ ኣብዛ ዓለም ክፍጠር ከሎ ብጌጋ ተጠለዋዊሱ ስለ ዝዓቢ፣ ተጋግየ፣ በዲለካ፣ በዲልካኒ ምባል ጽቡቕ እዩ። ኣብዚ ዝመጽእ ዘሎ ዓመት ከኣ ናይ ሰላምን ናይ ብልጽግናን ዓመት እግበረልና ኢልካ ኣብዚ ሓድሽ ዓመት ኩላህና ኣብዚ ገዛ ዘለና ሰላም ሰላም ትበሃሉ፣ ዋላ በዚ ፕራይቨት ማለት እዩ። ምናልባት ኣብዚ ምባል ኣሎ እንዲ ሶሻል ሜድያ ከምኡ እዩ፣ ርጉም እዩ፣ ስደት ርጉም እዩ፣ ክርፉፍ ኣብለካ እዩ። ስደት ሓያል እዩ፣ ክርፉፍ ኣብለካ። ግን ውይ ክስቶ ኣነስ ተቐይመኪ ነይረ እሞ ቅረ በለለይ፣ ክስቶስ ተቐይመካ ነይረ እሞ ቅረ በለለይ ተተባሃልኩም እውን ጽቡቕ እዩ፣ ተተደዋወልኩም ፕራይቨት ጽቡቕ እዩ፣ ኣብዚ ኮሜንት ተተረዳዳእኩም ከዓ ጽቡቕ እዩ ይመስለኒ። ብሓፈሻ ምናልባት ግን ኣብዚ መደብና መደብ ደቂ ሓደ ልቢ ዘለኩም ቅሬታ እንተለኩም እውን ምናልባት ዋላ በቀራርባ ዘለኩም ቅሬታ እንተለኹም እውን ኣነ ብወገን ናተይ እናፈለጥኩ ዝገብሮ ነገር የለን፣ ግን ከይፈለጥካ ክጋገ ባህሪ ስለ ዝኾነ ብሙሉእ ቅረ በለለይ ክብለኩም እኽእል እየ። ምናልባት ግን ኣነ እውን ብከምዚ ከምዚ ምኽንያት ተቐይመካ ነይረ ትብሉ ተለኹም ሰባት ከዓ ክትድውሉለይ ትኽእሉ ኢኹም። ኣነ ሓንቲ ነገር ክላወበኩም፣ ምናልባት ኤሪትራውያን ብመልሓስና ቁሩብ ከምዚ ትርር ዝበልና ኢና፣ ኣይንረዳዳእን ኢና፣ ብልብና ግን ለዋሃት ኢና። እዚ ካብ መፈጠር ናትና ትርር ዝበልና ኢና፣ ግን እቲ መልሓስና ነውፅኦ ዳኢ እምበር እቲ ልብና ግን ካባና ድልውህ ኣብ ዓለም የለን። ንዝተፀገመ ንሕግዝ ንሕና፣ ንዝተሸገረ ንሕግዝ ንሕና፣ ንዝተዳዓረቐ ንኸድን ንሕና፣ ንዝጠመየን ዝሓመመን ንበፅሕ ንሕና ወይ ንሕግዝ ንሕና ኢና። ቁሩብ እንታይ ኣሎ ኣብዚ ናይ ልሳን ዘይምርድዳእ ባህሪ ኣሎ። ካብቲ ሄሬዲቲ ድዩ ዋላ እቲ ኣፈጣጥራ፣ ብፍላይ ኣብ ስደት ክሪኦ ከለኹ ዋላ ሓደ ሰብ ዘይበደለካ ሰብ ጸልኣካ። ሕጂ ምናልባት ንዓይ ክትጸልኡኒ ትኽእሉ ኢኹም። ምናልባት በቲ ደቕርቦ ዘይበርሃሉ ሰብ ክህሉ እዩ። ምስ ብዙሓት ስለ ዝዘራረቡ ናብቲ ዝዛረቦ እውን ዘይወሓጠሉ ሰብ ክህሉ እዩ። ከም መራሒ መደብ ግን ነንሕድሕድና እቶም ካልእ ኦድየንስ ተኸታተልቲ ዘቀያይም የብልና፣ ዘጻልእ የብልና። እኳ ደኣ ወሸለ ንፍቕሪ ዝኸውን ግዜ ረኺብና ኣበይ ክንረኽበሉ ንጽልኢ? ኩሉ ካብ ሓንጎልና ኩሉ ግዜ ብጸጋምን ብየማንን ነመንጭዎ ኣሎ። እቲ ሓደ ናይ ጸጋም ኩሉ ግዜ ናይ ሰይጣን ነገር እዩ፣ እቲ ሓደ ኸኣ ናይ ኣምላኽ ነገር እዩ። ኩሉ ግዜ ንኣምላኽ ክትብል እንድሕር ከለኻ ኸኣ ነቲ ሰማይን ምድሪ ዝፈጠረ ኣላህ ማለት እዩ ወይ ኣምላኽ ማለት እዩ። ሕጂ ኣስላምና ክርስትያንና ባእሲ የብልናን ንሕና ሕጂ ብሃይማኖት። እንታይ ደኣ ኣብ ነንሕድሕድና ግን ምግርጫው ትረአ ኢኻ ከም ትዕዝብቲ ናተይ። ግን ብፍላይ ኣብ ዝመጽእ ዘሎ ዓመት ሕጂ ንሕና ካልእ ውራይ ኣለና። ንጥፍኣትና ድህቅኑ ኣለዉ። ንዓና ኣብ ትሕቲ ጉድጓድ ክእትሩ ድፍክሩ ኣለዉ። ንዓና ክበታትኑ ድምድሩ በብጉርጅለ በቢ ዕስለ ኣለዉ። እዚኦም ክንዲ ጎቦ ድኸውን ጸላእቲ ኣቐሚጥናስ ንሕና እንታይ ገደሰና ዘባእስ? ኣነ ኩላኹም ኣብ ዘለኹም ንዓይ ጸላሚ ዓይኒ ኢኹም፣ ትምክሕቲ ከይመስለኩም። ኣነ ብስምዒት ኣትየ ድቋየቆ ድጸርፎ ሰብ ክህሉ ይኽእል እዩ። ንዝኾነ ኤሪትራዊ ግን፣ ንዝኾነ ኤሪትራዊ ክብሪ ዘለኒ ብልበይ፣ ኣነ ባዕለይ እቲ ሰማይን ምድርን ዝፈጠረ እፈልጥ። ኣብ ውሽጢ ኤሪትራዊ ዘለኒ ክብሪ እዚ ክብለኩም ኣይክእልን እየ ኣነ። ምኽንያቱ ንዓኹም ክጥዕመኩም ኢለ ኣይኮንኩን ግን ዘኽብረኩም፣ ክትፈልጥዎ ዘለኩም። ኣነ ክኸብር እንድሕር ኮይነ ኣሕዋተይ ከኽብር ኣለኒ። ኣነ ክፍቀር እንተኾይነ ኣሕዋተይ ከፍቅር ኣለኒ። ኣነ ሰላምን ቅሳነትን ክሓድር ተኾይነ ኣብ ኣሕዋተይ ዘለና ኣረኣእያ ሰላምን ቅሳነትን ክህልወኒ ኣለዎ። ብዝኾነ ይኹን ሕልናይ ዝወቅስ ኣብ ኣሕዋተይ ክገብር ኣይደልን እየ። ኩሉ ንዓይ ህዝቢ ኤርትራ ጸላም ዓይነይ እዩ። ንምንታይ ኮፍ ኢልና ንሓድር? ንምንታይ ዓንገረር ንብል እንድሕርኩም ንሰላምና ክበታትኑ ዝመጹ፣ ንሓድነትና ክንቕንቑ ዝመጹ፣ ንታሪኽና ክድምስሱ ዝመጹ፣ ንህላዌና ጎደጉድ ድኹዕቱ ንዖም ንምድምሳስ እዩ። እምበር ኣነ ከማኹም ሰሪሐ ዝነብር ሰብ እየ። ኣነ ከማይ ንስኻትኩም ሰሪሕኩም ትነብሩ ሰባት ኢኹም። ኣብዚ መራኸቢና ግን ንሳዕስዒትን ንዳንኬራን ንዕላልን ኢሉ ዝሓስብ ሰብ ተሎ ዓሻ እዩ። እኳ ሓደ ሓደ ግዜ ሲ ዕረ እናጠዓመካ ደኺምካ ትኣትወሉ ሰዓት ኣሎ። ድኽም ኢልካ። ደኺምካ ከለኻ ግን እቲ ሰብ ዝጽበየካ ዘሎ ንመን ኢኻ ክትገድፎ ከይፈተኻ ክትኣቱ ኣለካ። ዕረ እናጠዓመካ ማለት ንምንታይ እዩ? ኩሉ ግዜ ክትጅምሮ ከለኻ ንእሽተይ ነገር እዩ፣ መጀመርካያ ግን ከቢድ እዩ። ምኽንያቱ ኩሉ ግዜ ምስ ስድራ ቤት ዘሎ ሰብሲ ፍቕሪ ደየለ ወይ ደይውዳእ መስሎ፣ ምስ ተፈልየ ግን ዓቕሉ ጽቦ፣ ከምኡ ባህሪና እዩ። ስለዚ ኩላህና ኣብዚ ዘለና ጓልና ወድና ሕጂ ኣብዚ 2019 ሓድሽ ቅዲ እኳ ተዘይበልኩ ከምቲ ናይ ኣቦታትና ቅዲ ሰብ ይበኣስ ይዕረቕ። ጓልን ጋርን ዝበሃል ኣሎ ብዓድና። ሰብ ሓውኻ ተቐቲልካስ ጓልካ ትቦ ትደም መታን ክድቅስ። እዚ ከማን ናይ ኣቦታትና እዩ ሓያል ዝኾነ። ስለዚ ሰብ ብባህሪኡ እናተጓራፈጠ እዩ ዝነብር ኣብዛ ዓለም። ብፍላይ ኣብ ሶሻል ሚድያስ ዘጓራፈጥ የብልና። ኣሜሪካ ዘሎ ምሳይ ክበኣስ፣ ኣብ ካናዳ ዘላ ምሳይ ክትበኣስ እንታይ ገይረ እያ? እንታይ ገይረ? ዘይምርድዳእ ክህሉ ይኽእል እዩ ብዛዕባ ስራሕ ወይ ከ ገለ፣ ግን ኣብዚ ግን ዘራኽብ የብልናን። እዚኣ ገዛ እዚኣ ሓንቲ ሆል እያ። እዚኣ ኸዓ ብፍቕሪ ክነገልግለላ ኣለና። ኩሉ ግዜ እንተሪእኹሞም እዚ ናይ ጎረቤትና፣ እዞም ናይ ጎረቤትና ዝረኣኹሞም ንዓና ክበታትኑ ደኣ መፁ እምበር ኣብ ውሽጦም እንድሕር ሪእኹሞም ኩሉ ግዜ ከማና ኣይኮኑን። ዋላ ነቲ መንግስቲ ደይኮነ መንግስቲ ብልዎ፣ ዋላ ነቲ ሰራቂ ሽፍታ ኣብ ገዝኦም ሓብእዎ። ሕድሕዶም እንታይ እዮም ክፉኦም ሓብኡ ባዕሎም። ካብ መራሕቲ ወያነ ዝኸፍእ ኣብ ዓለም ገበን ዝገበረ የለን። ተጋሩ ግን ረኣኹሞም ኣዮኻና ኢና ብሎ፣ ኣዮኻና ኢና። ነቲ ሰራቂ፣ ነቲ ቀታሊ፣ ነቲ ዓማፂ፣ ነቲ ኩሉ ኣብ ዓለም ዘሎ ክፉእ ዝገበረስ ኣዮኻና ኢና ብልዎ። ንሕና ግዳይ ንስሌና ኢሉ ከርተት ዝበለ መንግስቲ፣ ንስሌና ኢሉ ጫምኡ ደይቀየረ፣ ንስሌና ኢሎም መራሕትና ፅሩይ ማይ ዝስተ ደይብሎም ኣብ ገዝኦም፣ ንስሌና ኢሎም ኣንስቶም ከም ሰባት እና መብፅሒ ሰብ ገንዘብ ደይብለን ደሞዝ፣ ንስሌና ኢሎም ክርተት ዝብሉ ዘለዉ መራሕትና ኩሉ ግዜ ንሕና ግዳይ ብኦም ተማሂርና ንስለ ሃገርን ህዝብን ደው ዝበሉ ንሕና ኸ ንስለ ሓድነትና ኸ ደው ክንብል ይግባኣና። ደው ማንም ኤሪትራዊ ብማዕዶ ክጻላ ይብሉ። ንመብራት ሃይለ እንድሕር ኣብ ዝፈልጣ ከም ሓብተይ ከኽብራ ጥራይ ይብለን። ሓብተይ ኣነ ኸ ከም ሓዋ ክተኽብረኒ ኣለዋ። እንድሕር ብውልቃ በዲልያ ግን ንምንታይ በዲልካ? ከምዚስ ንምንታይ ይበሃል ድዩ? ከምዚ ኢላ ኸ ንዓይ ብውልቀይ ክትሓተኒ ኣለዋ። ብደገ ክትጸልኣኒ ይብላ ንመብራት። ኣነ ኸ ንመብራት ብደገ ክጸልኣ ይብለይ። ክረኽባ ኣለኒ። ዋላ እውን ክትጋገ እንድሕር ረኺብያ ግን ከረድኣ ኣለኒ። ኣይርዳእን ኢላ እንተቐጺላ ጥራይ ኣነ እንታይ ይገብር ኣለኒ? ኣይጸልኦን እኮ ንሰብ። እታ ገዛኻ ትዓጽወሉ ማለት እዩ። መፍትሒ ንምንታይ ድዩ? መፍትሒ እኮ ሰራቂ ከይኣትዎ፣ ዘይትደልዮ ሰብ ከይኣቱ ማለት እዩ ብሓጺሩ። ስለዚ ብፍላይ ኣብ ሶሻል ሚድያ ካብ ንቀያየም እንድሕር እንታይ ኣሎ ደቀያይም የብልናን። ሓደ ኣብ ምንታይ ኢኹም እሞ ክትራኸቡ? ኣነስ ሕራይ ምሳኹም ራኸብ፣ ምሳይ ተቀያየሙ። ነንሕድሕድኩም ግን እንታይ ደቀያይም ኣለኩም? ነንሕድሕድ ደቀያይም የለን። ኣነ እዚ ከይመጽእ ከዓ ኩሉ ሻዕ እንታይ ድብል ሰብ ኣብ ደስ ዝበሎ ክከታተል ኣለዎ። ተደልዩ ኣብ ናይ ዳውን ዳውን ይከታተል፣ ተደልዩ ኣብ ናይ ማሕበር ለማን ይከታተል፣ ተደልዩ ኣብ ናይ ሃገር ይከታተል። ኣብታ ግዜን ሰዓትን ደላቶ። ዋላ እውን ሕጂ እውን እኮ ኣብ ስራሕ ዘሎ ኣሕዋትና ኣለዉ፣ ገለ ፎን ገይሮም ዝሰምዑ ኣለዉ። ደሓር ከዓ ካብ ስራሕ ምስ መፁ ዝሰምዑ ሰባት እውን ኣለዉ። ዓበይቲ ብፍላይ ኩሉ ግዜ ንዓይ ኣብ ፕራይቬት ፅሑፉለይ ካብ ስራሕ ምስ መፁ እዮም እናደቀሱ ወይ ከዓ እናዕለሉ ከለዉ ዝሰምዕዎ ማለት እዩ፣ ስራሕ ስለ ዝወዓሉ። ሕጂ ኩሉ ግዜ ከምዚ ከዓ እንታይ ክንገብር ኣለና? ኩሉ እዚ ልብና ዘሎ ቂምታ ኣብ ዓለም ሲ እቲ ሕማቕ ሕማም ቂምታ እዩ፣ ፅልኢ፣ ካብኡ ድኸፍእ ሕማም የለን። ሕማም እኮ ድቐትል ገለ መለ ዓብ ሕማም ካብ ሞት ሓሊፉ ድገብሮ የብሉን፣ ሓቁ። ብህይወትካ ከለኻ ሕማም ተጥርዮ ግን ኣለካ። ኣብ ከብድኻ፣ ኣብዚ ልብኻ ሲ እንታይ ድጨኑ ሕማም ሒዝካ ትኸይድ? እንታይ ገደሰና ንቃየም? እንታይ ገደሰና? ደቃየም የብልና፣ ደኳሪ የብልና። እኳ ደኣ ንሕና ሲ ብላዕና ሓደ፣ ስታይና ሓደ፣ ምድቃስና ሓደ፣ ሃይማኖትና ሓደ፣ ባህልና ሓደ፣ ኩሉ እዚ ኸዓ ንፍቕሪ፣ ታሪኽና ኸዓ ሓደ። ዓልን ሃይለን ኣብ ሓደ ጉድጓድ ኣይተቐብሩን ድዮም? ዘይነብን ለቲናን ኣብ ሓደ ኣይተቐብሩን ድዮም? እዚ እዩ ታሪኽና ንሕና። ኩላህና ግን ካብ ሎሚ ብፍላይ ኣብዚ 2009 ዝኾነ ሰብ ክቕየም የብሉን። ከምዚ ሓደ ወልፊ ዘለዎ ሽጋራ፣ ወልፊ ዘለዎ ሽጋራ ንሓዳሽ ዓመት ይጽበ ይብሉ እዮም። መቸም ኣነ እኳ ክገድፎ እንተኢለስ ክገድፎ ክእል እየ። ርእሲ ዘለዎ ሰብ ንዝኾነ ስምዒት ክቆጻጸር ይኽእል እዩ። ህይወት እንድሕር ኣለዎ ሰብ ንዝኾነ ጌጋ ናቱ እንድሕር ዝርዳእ ኣለዎ ጠጠው ከብሎ ይኽእል። ኣየድልን ይድልን እዩ። ሰታይ ተነይሩ ጠጠው ከብሎ ኣለዎ። እቲ ቂምታ ዝበሃል ከዓ ኣየድልየንን እዩ እንተኢልካስ ኣየድልየካን። ዘድልየካ ሰብ ተለኻ ደዊልካስ እንታይ ገይረካ ከምዚ ደይበልኩኻ? ዋ፣ እሞ ሰባት እዮም ከምኡ ኢሎም ናኸባእሱና። ዋላ ነቲ ሰብ ከመን ኣይትንገረሉ። እቲ ባእሲ ከይመፅእ። በል ደሓን ወዲ ኣነስ ብሰብ ሰሚዐ እሞ ቃላስ ቅረ ተባሂልካ ትኸይድ። ሕጂ ካብ ኩሉ እዚ ብድሕሪ ሰብ ንሰብ ምልዓል፣ ስም ምልዓል ኣሎ። ኣይንተሓማመ፣ እንታይ ግዲ? ሕሜታ ሓይጣት እዩ። ካብቲ ዝኸፍአ ኣብ ዓለምና ካብ ስርቂ ሕሜታ እዩ። ብመጽሓፍ ቅዱስ ይኹን ቁርኣን ሕሜታ ክፉእ እዩ። ስለዚ ወዲ ሰብ ካብዛ ዓለም ኣይነብርን እዩ። ካብ ሓመድ ተፈጢሩ ብሓመድ ክኸይድ እዩ። ብሓመድ ክኸይድ ከሎ ከዓ ናቱ ኣለዎ ፍርዲ ማለት እዩ። ስለዚ ነንሕድሕድና ንከባበር፣ ነንሕድሕድና ንፋቐር። ሰብ ኣብዚ መደብ እዚ ደስ ኣይበሎ ናብ ደስ ዝበሎ ክከታተል መሰሉ እዩ። ኣነ ኣይቅየሞን እየ። እንታይ ገይረ ንቅየሞ? ሓወይ እንዲ። ኣነ ዶ ናብ ኩሉ ሰብ ኸይድ? ኣይከይድን እየ። ናብ ዝጠዓመኒ ኣብ ደስ ዝበለኒ ግዜ ኸይድ። ስለዚ ብኸምኡ ከዓ ኣብቲ ግዜ ዝረኸበሉ ሰብ እዩ ሰብ ዝከታተል፣ ሰብ ዝጥዕሞ ከዓ። ኣብዚኣ እንድሕር 100 ሰብ ኣለኹም፣ 70 ሰብ እንድሕር ኣለኹም፣ ክንደይ ሰብ ኣለኹም ብውሽጢ ትሪኡ ከዓ ክንደይ ኣለዉ? 200፣ 300 ወይ 400 ኣለኹም። ብምንታይ ኢኻ ትፈልጦ ተልኩምኒ? ኣነ ምስ ወዳእኹ እንተሪእዮስ ብውሕዱ ክዓጹ ከለኹስ 2000 ቪውስ እንድሕር ኣሎ፣ ክንደይ ሰብ ይከታተል ኣሎ ማለት እዩ። ብሕቡእ ዝከታተል ሰብ ኣሎ። ስለዚ ንኸምዚ ኩሉ ግዜ ንቂምታ ዝኸውን ግዜ ንግደፎ። ሓወይ ሓብተይ ንበሃል፣ ንፋቐር። ንሰብ ከዓ ብኩሊትና ይንቕረቦ፣ ብጻዕዳ ልብና። ወዲ ሰብ ብሕልንኡ ሃብታም ክኸውን እንድሕር ኮይኑ፣ ንሰብ ብጻዕዳ ልቡ ክቐርብ ኣለዎ። እንታ ሕማቕ ተኾይኑ በታ ሕማቑ፣ ዓሻ ተኾይኑ ብዓሽኡ፣ በታ ናቱ ደሎ ክቐርብ ኣለዎ። ግን ካብቲ ሰብ እናተምሃረ ከዓ ክኸይድ። ስለዚ ናይ ሎሚ ምሸት ኣርእስትና ኩሉ ግዜ ኣብዚ ዘለናዮ ናይ ሓድሽ ዓመት ዝመጽእ ዘሎ ረቕረ ተባሂልናሉ፣ ዝጠመዩን ዝዓረቑን ንሕግዘሉ፣ ዝሓመሙ ንበጽሓሉ፣ ዝሞቱ ንድብሰሉ፣ ሓድነትና ነትርረሉ፣ ንጸላእትና ከዓ ንብትነሉ ክኸውን ኣሎ። ጸላኢ ኩሉ ግዜ ኣይድቅስን። ስለምንታይ ኢኻ ጸላኢ? ኩሉ ግዜ ጸላኢ ምስ ጽቡቕ ነገር ስለ ዝኸይድ። ብፍላይ እዞም ንሕና ከይንምዕብል ኣይንድቅስን ኢና ድብሉ፣ ንሕና ከይንህሉ ኣይንድቅስን ኢና ድብሉ ጎረቤት ኣለውና። ንውሉድ ወለዶ ጎረቤትና እዩ። ትዕድልቲ ኣይነጉዕዞምን ኢና፣ ኣብኣ ተፈጢሮም፣ ኣብኣ ስለ ዝተፈጥሩ ከዓ ንገብሮ ነገር የለን። ስለዚ እሶም ንሕና ከይንምዕብል ኩሉ ሻዕ እከይ ንምፍሓር ኣይገድፉን እዮም፣ ባዕሎም ስለ ዝዛረብዎ። ንዓይ ከይትቕየሙኒ፣ ዝኾነ ይኹን ትግራዋይ ኣብዚ እንተለኻ። ምኽንያት በዚ ኣጋጣሚ ክነግረኩም፣ ህዝቢ ኤርትራ እናማዕበለ ኢዳውና ኣጣሚርና ኣይንርእን። እቲ ዓቢ መራሒ ኢልኩም ትኣምኑሉ፣ ንዓኹም ዝመርሓኩም ኣዴታትኩም ዝወለድኦ ኣብኡ ኣለውኩም እቶም መራሕቲ ድብልዎ። ንህዝቢ ኤርትራ ሕቖኦም ክንሰብሮም ኢና። ኣብኡ ኣለዉ መራሕትኹም ዝበልዎ። ኲናት ክንዲ ዝወሰደ ውሳድ ህዝቢ ኤርትራ ከይጸነተ ጠጠው ኣይነብልን ኢና። ኣብኡ ኣለዉ መራሕትኹም ዝበልዎ። ካብ ናትና ጽልኢ ከይመስለኩም፣ ነቲ ናትኩም ክንደግሞ ከዓ ባህሪ እዩ ተጋሩ እንተለኹም። ስለዚ ነተን ኣዴታትኩም ዝወለዳልኩም መራሕትኹም ርገሙ፣ ወይ ከዓ ነቶም ዝኾነ ነገር ማለት እዩ። ሕጂ ኩሉ ግዜ ንሕና እንታይ ክንገብር ኣለና? ግን ሕድሕድና ክንፋቐር ኣለና። ኣነ ዝኾነ ኤርትራዊ ክቃየም ኣይፈትን እየ። ካብ መርገፂ እውን ተቃዋሚ ዝበሃል ጸሊአ ኣይፈልጥን እየ። ተቃዋሚ ይብልና ከም ልምዲ ንጻወቶ ግን እወኒ ተቋያቋይ ኣሎ። ኣነ ንዖም ግን ኣይጸልኦምን እየን። ኣቦኦም ኣዲኦም ኣሰዊኦም ላ ናይ ብሓቂ ኤርትራውያን እንተኾይኖም፣ ናይ ብሓቂ ኤርትራውያን እንተኾይኖም፣ ተወልጀ እንተኾይኖም ከዓ ቀስ እንዳልና ንፈልጦም ኢና። ኣብ ታሪኽ ምብላል፣ ኣብ ገለገለ ወይ ሰብ ቀቲሉ ወይ ገንዘብ ሰሪቑ ወይ ኣጣፋፊኡ ድመጸ ከዓ ኣብቲ ሃገር ከይምለስ ብድሕረይ ሳዕሪ ኣይትብቆላ ከዓ ክህሉ ግድን ባህሪ። ስለዚ ንሕና ካብዚ ኩሉ እዚ ሓራ ክንገብር ኣለና። ደሓር ነዚ ዘለናዮ ስደት ቀሊል ኣይኮነን። ሓወይ ሓብተይ ተባሂልካ፣ ተሓጋጊዝካ፣ ብሞራል፣ ብደገፍ ገንዘብ ተሓጋጊዝና፣ ብኩሉ ተሓጋጊዝና ዓድና ንምለሰሉ፣ ተኣኻኺብና ሓደ ትካል ንገብረሉ። እዚ ነታ ሃገረ ሰማእታት ኮፍ ኢልና ነኽብረሉ። ኩሎም እንድሕር ሪኢኹሞም ዘለናዮ ዓዲ ኤውሮጳ 60 ዓመት፣ 70 ዓመት እየን ገይረን ካብ ዝምዕብላ። ከመይ ገይሮም ኣቦታቶም ኣማዕቢሎማ? ፈቐድኡ ተሰዲዶም እዮም። ኣነ ኣይተሰደድኩም ዝኾነት ሃገር እንተኢሉ ሓሳቡ። ኩለን እዚአን በዓል ጣልያን ኣሜሪካ ተሰዲደን እየን። ገሊአን ኣሜሪካ እውን ንኣውስትራልያ ተሰዲደን፣ ኣውስትራልያ እውን ንጃፓን ተሰዲዶም። ዘይተሰደደት ዝኾነት ሃገር የላን። ስደት ሓደ መምፅእ ለውጢ እዩ። ናትና ፍልይ ዝበለ እንድሕር ኮይኑ፣ ጸላእቲ ስለ ዝተሓወስዎ፣ ብዘይ ሕጋዊ ኮይኑ፣ ሞትን ምቑሳልን ምጥሓልን ስለ ዘርኣየ፣ ናትና ስደት መታን ነታ ሃገር ክዕንዋ ፍልይ ዝበለ ቅርጺ ሒዙ። ስደት ግን ዋላ ሕጂ እውን እብለኩም ኣለኹ። ጣልያን ኣብ ዓዶም፣ ካብ ዓዶም ወጻኢ ኣብ መዓልቲ 100,000 ናብ ሓግዚ ዓዲ ዘለኹዎ ኣነ ኣትዉ። 100,000 ሰሪሖም ዝምለሱ። 100,000፣ 200,000 ከዓ ኣብዚ ይነብሩ ማለት እዩ። እዚ ሕጂ ስደት ዘሎ እዩ። ንሕና ግን ብሰንኪ ጸላእትና ዝወረደና ስደት ናትና ንበይኑ እዩ ነይሩ። ኩሎም መሻርኽትና ናይ ጎረቤትና ግብረ ሽበርያ ኮይኖም፣ ከም በዓል እዛ ጭፍራ ወያነ፣ ከም ካልኦት ናይ በዓል ሱዳን ይኹን፣ ከም በዓል ሊብያ ይኹን፣ እንድሕር ደሊአን ክዓግተኦ ምዓገተኦ እኮ። ክዕገት ስለ ዘይደልዮ ግን ፈንየን ገዲፈኖ። ስለዚ ብኸምዚ ኮይኑ ማለት እዩ። ብባሕሪ ኤርትራ ትሓልፍ ኣላ ድያ ጃልባ ናይ ሶማል? ብባሕሪ ኤርትራ ትሓልፍ ኣላ ድያ ጃልባ ናይ ኢትዮጵያ? የለን። ስለዚ መሬትና ስለ ንሕሉ፣ ባሕርና ስለ ንሕሉ፣ ንሕና ከዓ ኩሉ ግዜ እንታይ እዩ? ኣይንደልን ኢና። ሶማላውያን ኣባና ኣለዉ። ካብኡ ብሕጋዊ ክኸዱ ንዕቁቦም ኢና። ዕቁባት ሶማላውያን ኣለዉ። ንዓዶም ክምለሱ ከዓ ንዓዶም ንመልሶም። ሕጋዊ መሰል ኣለዎም፣ ክብሪ ኣለዎም። ከምኡ ግን ኣይኮናን። ጎረባብትና ኩለን ንጠቕመን ኢለን እየን ዝኸዳ። ስለዚ ኩሉ ግዜ ጸላኢ እንድሕር ኣሎ ክንሕይል ይግባእ። ሓያላት ክንከውን። ብምንታይ? ብፍቕሪ። ብምንታይ? ብሓድነት። ሕድሕድ ክንከባበር ኣለና። ደሓር ነዚ ህዝቢ እዚ ኩሉ ግዜ እንታይ ክንገብር ኣለና? ነንሕድሕድና፣ ኣነ እቶም መራሕቲ መደብ ገለመለ ንዛረብ፣ ነዚ ህዝቢ እዚ ቅድም ክንሰግደሉ ግባኣና። ህዝቢ ኤርትራ ዝስገደሉ ነቢ ሃዋርያ እዩ። ህዝቢ ኤርትራ እንተዘይህሉ ህዝባዊ ግንባር ኣይምሃለዎን። ህዝባዊ ግንባር ከዓ ክዕወት እንድሕር ኮይኑ ህዝቢ ኤርትራ እዩ ድዕውቶ። ታሪክ ህዝባዊ ግንባር ታሪክ ህዝቢ ኤርትራ እዩ። ማንም ሰብ እዚ ድክሕዶ እዩ። ነዚ ኩሉ ሕጂ ከማን ኣቦይን ኣቦኹም ድሕልፎ ዘለዉ ጥሜት ዕርቃን ገድሊ እዩ። እሶም እኳ ዘይሓለፈሎም ደቅና እምበር ደቅና ከምዚ ደይገበሩልና ኢሎም ደማርር ኣቦን ኣደን የለን። ብሓንቲ ማንካ ሽሮ እንዳሓልፎ ዘለዉ ኣቦታትና ንፋለጥ ኢና ኩላና። ስለዚ ሓንሳብ ነቦታትና ጾሞም እንዳሓደርና፣ ሓንሳብ ንኣሕዋትና ጾሞም እንዳሓደርና ግን ንነብር ኣለና ተሓጋጊዝና። ስለዚ ኣብዚ ሶሻል ሚድያ ከዓ እንታይ ይደሊ ኣሎ ከዓ ፍቅሪ ቂምታ ዝበሃል ኣየድልየናን። ኩሉ ግዜ ከዓ ንዓድኻ ንህዝብኻ ደው እንተኢልካ ዓቕምን ክእለትን ዘለዎ ሰብ ደው ንገዛእ ርእሱ መርገፂ ክህሉ ኣለዎ። መርገፂኻ ሓንቲ ዘይቅየር እምነት፣ እምነት ክህልወካ ኣለዎ። ኣብ ምንታይ ውድብካ እምነት ክህልወካ ኣለዎ፣ ኣብ ህዝብኻ እምነት ክህልወካ ኣለዎ፣ ኣብ ታሪኽካ። ካልእ ታሪኽ ኣይስራሕን እዩ ኣብዛ ዓለም፣ ካልእ ሃገር ኣይስራሕን እዩ ኣብዛ ዓለም። ኣብዛ ዓለም ሃገር ሓዳስ ክሰርሕ እየ ትብለኒ ሰብ ሓሳዊ፣ ሓሳዊ። ዋላ እንኳን ብሕጊ እንተተመቒለን ሰላም ኣይረኽባን እየን። ዓመት ዓመት ይቃተላ ዘይኮናስ መዓልታዊ ምቅታል ኣሎ። ከም ናይ በዓል ሱዳን ብኣሜሪካ ካልእ ሃገር ተሰሪሑ ሰላም ረኺቦም ኣይፈልጡን፣ ይቃተሉ ኣለዉ ስጋ ሕጂ። ስለዚ ኣብዚ ዓለም ታሪኽ ንምስራሕ ከቢድ እዩ። ታሪኽ ዝሰርሑ ቦታት ኣለውና። ንታሪኽና ምዕቃብ ከዓ ከቢድ እዩ። ታሪኽና ግን ንዓቅብ ብምንታይ? ብሓድነትና። ኣብ መንጎና ጸላኢ ከይንእቱ፣ ኣብ መንጎና ዝኾነ ይኹን ንዓና ዝፈላለ ከይንእቱ። ሕድሕድ ከምዚኣ እንድሕር ኢልና፣ እዚኣ ዶ ትርእይዋ ኣለኹም ሓንቲ ልቢ ከምዚኣ ኸዓ ንዓና ዝቐርበና የለን። በበይንና ተጸኒሕና ከምዚኣ ኢና ክንብል የለና። ስለዚ ሓደ ኩሉ ግዜ ሓደ ልቢ ሓደ ትርግታኻ ከምዚ ክንብል ኣለና። ንዓና ክጥዕመና ንዝኾነ ይኹን ክጥዕሞ ኣይኮነን። ስለዚ ኩላህና ኸዓ ጸላእትና ንድምስሰሉ ዓመት፣ ሓድነትና ነትረሉ ዓመት ግበረልና እንዳበልኩ፣ በዛ ኣጋጣሚ ናይ ሎሚ ምሸት ከዓ ኩሉ ግዜ ናይ ሰንበት እንታይ ኢና ጌርና ዘለና ተኣታቲና ኣለና። ሓፈሻዊ ፍልጠት ወይ ከዓ ግጥሚ ኣለኒ ዝብል ሰብ እንተሎ፣ ስለዚ ሓፈሻዊ ፍልጠት ገለ ክልተ ሰለስተ ኣዳልየ ኣለኹ። ምናልባት ማይክ ሒዙ ክምልስ ዝደሊ ሰብ ነተን ሕቶ ከቕርበልኩም እየ። ማይክ ሒዙ ድምልስ ዘሎ ማለት እዩ። ሕጂ ሓንቲ ሕቶ ንሓደ ሰብ ወይ ከዓ ምምላስ ዝሰኣና ሰብ እውን ዳግማይ ክኣቱ ክእል እዩ። ብሓፂሩ ግን ቀዳመይቲ ሕቶ ኣቕሪበያ ዘለኹ፣ ቀዳማይ ወራር ወያነ ኣብ ልዕሊ ሃገርና፣ ኣብ ልዕሊ ኤርትራ ማለት እዩ፣ መዓስ፣ ዕለት ክንደይ ተጀሚሩ፣ ወርሒ ክንደይ፣ ዓመተ ምህረት ክንደይ? ቀዳማይ ወራር ስርዓት ትግራይ ኣብ ልዕሊ ህዝቢ ኤርትራ መዓስ ተኣዊጁ? ስለዚ ዕለትን ወርሕን ዓመተ ምህረትን ሃይ በለኒ፣ ማይክ ክበካየ ኣብኣ ከለኹም ማለት እዩ። ስለዚ ከምዚኣ ገይረ፣ ኦኬ፣ ኦኬ፣ ሓራይ፣ ሃሎ፣ ሃሎ። ተስፋ ልደት ሃብታይ። ሃሎ። ኤበል። መርሓባ፣ ደሓን ዲኻ? ኣብ መደብ ኣለኻ? እዎ፣ መደብ ኣለኹ። ኦኬ፣ በል ድሓር ክዝብለልካ። ኦኬ። ሓራይ፣ ኣብ መደብ ኣለኹ። ምናልባት ሃይ በሉኒ። ቀዳማይ ወራር ወያነ መዓስ ተኣዊጁ ኣብ ልዕሊ ኤርትራ? ዕለትን ወርሕን። ሃይ ድብለኒ ሰብ ኣሎ? ሓራይ፣ ምናልባሽ ስጋዕ እሳ ትኣክል እንታይ ክገብር እየ? ሙዚቃ ከጋብዘኩም እየ። ቀዳማይ ወራር ወያነ ኣብ ልዕሊ ኤርትራ መዓስ ተኣዊጁ? ሕቶ፣ ሕቶ ንተኸታተልቲ። ማይክ መን ኣሎ ሃይ ድብለኒ? شرفنا وكون أبا بكر وعلي، مدول حتى قبنا وارد بنا ومعلي. حدثنا طلبوا تكسايتي كلي، هنا كيرة المارينا تافرع ولي، هنا جبل ساسنقي وقاش كلي. ዝምልስ የለን። هنا بالجارو تتقابي لولي، يتابتو فراتنا، يتلقشن لي ملي. ኣታ ኣለኹም እቶም ኣገልግሎት ኣብዚ። ምዲር መቱ ጡለ ሰውረት ፈጀራ። ሽዕበት ኪዳነ። ሽዕበት ኪዳነ። ሽዕበት ኪዳነ። ሰላም፣ ሰላም። መርሓባ፣ ከመይ ውዒልኪ? መርሓባ ሄኖጋ፣ ሰላም ድዩ? ሰላም እዩ፣ ሰላም። ከመይ ውዒልኪ ሽዕበት? ሰላም፣ እግዚኣብሔር ይመስገን። ካብ መጀመርታ ስጋብ መወዳእታ ዝደቂ ሓደ ልቢ ብዙሕ ሰላም በለለይ። ኦኬ፣ ሰላምታ ክጥዓሙ ኣለዉ። ርሑስ በዓል ሓድሽ ዓመት ይግበረልና ንመላእ ህዝቢ ኤርትራ ዮሃና። ኣሜን፣ ኣሜን፣ ኣሜን። ሓቢሩ ንዓኽን ንመላእ ስድራ ቤትክን ፈተውትኽን። ኣሜን፣ ኣሜን። እዚኣ ሕቶ ኣቕሪብካ ዘለኻ 97 ወርሒ 7 ዕለት እኮ ዕለት 15 ጌጋ ክልኣለ። ክንደይ፣ ክንደይ ወራር፣ ክንደይ፣ ክንደይ? እዚኣ ወራር ዝፈተኑ ኣብዛ ኣብ ኤርትራ ወያነ ዘለዓለላ 97 ወርሒ 7 ዕለት 15 ድያ ጌጋ ክልኣለ። ኦኬ፣ ሕራይ ምናልባት፣ ኦኬ። ካልእ ድምልሶ ተልዮም ከዓ፣ ሕራይ፣ ቀኒለይ። Thank you። ቱዳ፣ ቱዳ። ኦኬ፣ thank you። ሕራይ፣ ኣብ ኮሜንት ትምልሱ ዘለኹም ዳዊት ሽመለሽ 21 ወርሒ 5 98፣ I think ኣይኮነትን። መን ኢኻ ወዲ ሃብተ ዲኻ? መን ኢኻ ትለዓል ዘለኻ? ዘርኣይ ብርሃነ 25 5 98 ኣይኮነትን። 12 ተስፋ ይርጋ ቀሪብካ ነይርካ ኣይኮነትን። 25 ወርሒ 5 ዘርኣይ ብርሃነ ኣይኮነትን። ዮናስ ደበሳይ ኣገናዕ፣ ንዮናስ ደበሳይ ላይክ ሃብዎ። ንዮናስ ደበሳይ ላይክ ሃብዎ። ንዮናስ ደበሳይ ላይክ፣ ላይክ፣ ላይክ። ኣነ ኸ እዚኣ ከጋብዞ። ንዮናስ ደበሳይ ላይክ፣ ላይክ ሃብዎ። ሕራይ ወራር፣ ቀዳማይ ወራር ወያነ ብወግዒ ኣብ ዕለት 13 ወርሒ 5 98 እዩ ተጀሚሩ ወይ ተኣዊጁ። ምናልባት ቅድሚኣ ዕለት 8 እቶም ብሉፃት ዝኸፈልናላ ወርሒ 5 ኢና ከፊልናላ። ዝኾነ ብወግዒ ወራር ዝተኣወጀ ግን ዕለት 13 ወርሒ 5 እዩ። ሕራይ ካልኣይቲ ሕቶ፣ ካልኣይ ወራር ከ ዕለት ክንደይ፣ ወርሒ ክንደይ፣ ዓመተ ምህረት ክንደይ ነይሩ? እዚኣ እውን ኣብኣ ከለኹም ኣልግብ ኣቢልኩም። መን ኢኻ በዚ ዘርኣይ? ዕለት 25 ወርሒ 5 ኣይኮነን፣ ኣይኮነን። ሕራይ ኮሜንት ይፅሓፉ ወይ ከዓ ሃይ በሉኒ። ካልኣይ ወራር ከ መዓስ ነይሩ? ካልኣይ ወራር ከ መዓስ ነይሩ? ሊሊት ለመረር ከደዩ፣ ወሊሊት ለመረር ከደዩ፣ ሊሊት መረር ከደዩ፣ ሊሊት ለመረር ከደዩ። ሚሉ ናበይ ምጋምጣ ኣለለ? ዓረብ ተጀሚርኪ? ባላሽ ገቢ ሳይቡ ሃዋ ምን ማላሽ ኮክር። ሕራይ። ወልደዝጊ፣ ወልደዝጊ ፍስሓጽዮን። ሃሎ ወልዳ፣ ከመይ ምሲኻ? መርሓባ፣ መርሓባ ሄኖክ። ሕራይ፣ ትከታተለና ኣለኻ ዲኻ ወልዳ? እወ፣ እከታተል ኣለኹ። ሕራይ፣ ካልኣይ ወራር ወያነ መዓስ ነይሩ? ዕለት፣ ወርሒ፣ ዓመተ ምህረት? መጀመርያ ንኹሉ በቲ ሓላል መሬት ሙሉኹም ርሑስ ሓድሽ ዓመት 2018። ተወዲኣ ን2018 ካብ ብዝለዓለ በብደለናያ ንኩሉ ነገራት ድልውነትና ንልምዓት ሃገርና ድልውነትና ኩሉ ክነረጋግፅ ኣለና። እዚ ስደት ካብ ስደት ናይ ጥፍኣት ስደት እዩ። በቃ ዓድና ንምለሰሉ መንገዲ ክንፈጥር ክንክእል ኣለና። ኣሜን። ኣብታ ሕቶ ክኣቱ፣ ካልኣይ ወራር፣ ያ ወርሒ 2፣ ዕለት 6 ወርሒ 2 1998 ጀሚሩ። 98 ወላ 99? ኖ፣ I mean 99 ክብል፣ ሶሪ። ዕለት 6 ወርሒ 2 1999 ጀሚሩ። ምክንያቱ ኣጋጣሚ እቲ ዝዓበየ ሓይሉ ኣብ ዓልከና መረብ፣ በዚ ናይ መዓል ኣኽራን ዝበሃል ቦታ ፀላኢ ክሳብ ሓሙሽተ ክፍለ ጦራት፣ ሽዱሽተ ክፍለ ጦራት፣ ክሳብ 120,000 ዝኣክል እካ ኣቐሚጡ እንተነበረ፣ ኣቐዲሙ ሽዑ ነዚ ጉዳይ እዚ መናውራ ገይሩ ብዕለት 6 ወርሒ 2 99 ከዓ። ቀንዲ ግን ምናልባት ኣነ ምናልባት ኣብ ኩሉ ወን በበይኑ ኾን ዕለት 10 እየ ዝብል፣ ኣነ ግን ብኸምኡ እየ ሒዘያ ነይረ ኩሉ ግዜ። ዕለት 10 ወርሒ 2 99 ነይሩ መስለኒ። ኣይኮነን፣ ንሱ ካልእ እዩ። ካልእ እዩ። ካልእ ተገብረ እዩ ንሱ። ኦኬ፣ ኦኬ። ንሱ ሕጂ ዋላ ንሱ መዓል 99፣ ዕለት 10 ወርሒ 6 99 ዝነበረ ናይ ካልእ ጉዳይ እዩ። እቲያ ዝብለካ ዘለኹ ግን እቲያ ቀንዲ ግን ብዓብዩ ፀላኢ መጀመርያ ዝጀመረላ ንካልኣይ ወራር ዕለት 6 ወርሒ 2 99 እያ። ኦኬ፣ ኣገናዕ በሎ ሃቦለይ። ኣነ ዕለት ተጋግየ ክኸውን ይኽእል እየ። ኣገናዕ፣ ኣገናዕ፣ ኣገናዕ። ታንክ ዩ ወልደዝጊ ፍስሓፅዮን፣ የመስግነካ። Thank you. You're welcome, you're welcome. ሕራይ ንወልደዝጊ ላይክ ሃቡለይ ንወልደዝጊ። ሕራይ ኣብኣ ከለኹ ቅፅል ኣቢለ እውን ሳልሳይ ወራር ከ መዓስ ነይሩ? ዕለትን ወርሕን ዓመተ ምህረትን ሳልሳይ ወራር ኣብኡ ከለኹም ምናልባት ካልኦት ክትፍትኑ እውን ፅቡቕ እዩ። እስኪ ሳልሳይ ወራር ከ መዓስ ነይሩ? ሕራይ ሳልሳይ ወራር መዓስ ነይሩ? የለን። ሕራይ ዋላ ቤታ ይባል። ሕነ በድር ስቃና ኩሉ ለገቢና ትፈክር ምንም በልስና ሳሜ ምንም ዋረና ተክር። ለአዳም ከዋጅብ ተሪክ ቀዲም ንዘክር። ምን ዓድላትና ንትናወል ትትናበል አነክር። ህማም ጉር እንጓሌ ሀየት ግርጉር እመክር። እብ ግንዳል ንታንጠል ሳልሳይ ወራር መዓስ ነይሩ? እብ አቡዬ ናታበ በዶልካ ለሻባይ ናትፈክር። ማለት ዮናስ ቢኒ ዞሚ። ሄሎ ቢኒ ዞሚ። ሕራይ፣ ሕራይ ቢኒ ሓወይ። ዕለት ዓርቢ ዕለት 12 ጉንበት 2000። ኣገናዕ። ሕራይ ቢኒ ዞሚ መሊስዋ ኣሎ። ላይክ ሃቡለይ። ዕለት 12 ወርሒ 5 2000 ዓመተ ምህረት ወራር ወያነ ሳልሳይ ማለት እዩ። ሳልሳይ ወራር ወያነ እዩ ነይሩ እሞ ኣገናዕ። ዓርቢ መዓልቲ ከማን፣ ዋላ ዓርቢ መዓልቲ ከማን፣ መዓልቲ ከማን ዓርቢ እያ። መዓልቲ ከማን ዓርቢ እያ ብላ ኣሎ። ስለዚ ላይክ ሃቡለይ፣ ዋላ በዓል ፍሳሐ ይምልስዎ ኣለዉ። ንስኻ ግን ቀዲምካዮም፣ ኣረማይ ቢንጎ ወሲድካ ኣለኻ ቢኒ። የቐንየለይ ወዲ ዞሚ። ሕራይ፣ ሕራይ፣ ኣልግብ ኣቢለ። ጭፍራ ወያነ ኣብ ልዕሊ ሰላማዊ ህዝብና ኣብ ርእሲ ከተማና ደብዳብ ነፋሪት ዘካየደሉ ዕለትን ወርሕን ዓመተ ምህረትን ኣብታ ግዜ እቲኣ ዝተማረኸ ፓይሎት መን ይበሃል? ንኽንደይ ግዜኡ ኸ ተማሪኹ? ግብረ መልሲ ናብ ጉሪላ ትግራይ ከይዱ ዘድሊ ግብረ መልሲ ፈጺሙ ዝተመልሰ ፓይሎት ናትና ኸ መን ይበሃል? እዚአን እየን እተን ሕቶ። ነዚኣ ብትንተና ክገልጸለይ ዝኽእል ሰብ ክደግመሉ ክእል እየ፣ ብዝሕ ስለ ዝበለ። ናይ መጀመርያ ግዜ እያ። ኣብ ኣስመራ ዝደብደበት ንስቢላዊ ዕላማ ማለት እዩ። ብኣየር ስርዓት ትግራይ ማለት እዩ። መዓስ፣ ዕለት ክንደይ፣ ወርሒ ክንደይ ነይሩ? ኣብኣ ዝተማረኸ ፓይለት ከዓ መን ይበሃል? ንክንደይ ግዜ ከ ተማሪኹ ነይሩ? ናትና ግብረ መልሲ ዝሃበ ፓይለት ከ መን ይበሃል? ማይክ ሓዙ፣ እንድሕር ሃይልኩም ንኽበኩም። ነዚአን ኩለን ኣጠቓሊሉ ዝመልሰለይ። ሃይ ክትብሉኒ ትኽእሉ ኢኹም። ሕራይ፣ ሙሉእ መልሲ እየ ዝደሊ። ቁንጭል ኣቢልካ ዝበሃል የለን። ዕለት ክንደይ፣ ወርሒ ክንደይ ተጀሚሩ? እቲ ፓይሎት መን ይበሃል? ንክንደይ ግዜ ከ ተማሪኹ? ናትና ግብረ መልሲ ዝሃበ ፓይሎት ከ መን ይበሃል? ነዚኣ ገሊኹም ፍርቂ መልሲ እምበር፣ እወ፣ ግን ኣነ ኩላ እየ ደልየ ዘለኹ። ኩላ እየ ደልየ ዘለኹ። ኣሃ፣ የለን። ኤልያስ ዱባለ ይበሃል። ኤልያስ ሃይለ ዱባለ ናይ ሳሕል እዩ፣ ናይ ሳሕል እዩ ዱባለ። እስኪ በዛብህ ናትና ሃብተጽዮን። ሙሉእ መልሲ እየ ደልየ። ዕለትን ወርሕን ዝነግረና የለን። ክልተ ግዜ። ማይክ ሒዙ መን ኣሎ ዕለትን ወርሕን ዝነግረና? ተኻልእ ኩሉ ትምልስዎ ኣለኹም፣ ግን ዕለትን ወርሕን። ንፋልማይ ግዜ ኣብ ሲቪላዊ ዕላማ ኣብ ኣስመራ መፅአን ዝደብደባ ነፈርቲ ናይ ወያነ መዓስ ነይራ ዓመተ ምህረት? ዕለት፣ ወርሒ? ነገሮት መናክር። ሃይ በሉኒ። ሊሊት ለመረር ኬደዩ። ወሊት ለመረር ኬደዩ። ሊሊት መረር ኬደዩ። በል ሰኔት ሚታ ሌላ ወዴና። ምን ተሙረ ተሪ ከናቱ ለአነ ጀብዴነ ሰላበያ ይጣበና ምን ደማሃ ይትፋሌና። አብረት እንታ ከወኒ መላል ሴቲ ጣዴና። ከም ስላሳ ለብነ ወከም ግመም አብዴና። እንተርብ ለገቢል መረቢ ተትፈዴና። እምበላንጀ ግሉል ኮና ቶረ ይሬና። ዜዲ በርጆ ተርየትሌና። ሊሊት ለመረር ኬደዩ፣ ሊሊት መረር ኬደዩ፣ ክለት ተመር፣ በናምር እጥም ልግባ ውትመራር፣ ስዴሪት ተመር፣ በስርዋን ለጀራር። ሰለስተ ግዜ። ሱራታ ትተመር ሸሙይ ሳጥረቶ ተባር። መን ኣሎ ብርግጽ ኮይኑ ዕለትን ወርሕን ዝነግረና? ዓመተ ምህረት ስድሓ ፍሉጥ እዩ። ዕለትን ወርሕን መን ኣሎ ብርግጽ ኮይኑ ዝነግረና? ኢብንሳት ተመር ሐወይ ዋይደት ዋክዋር። ወደዋረት ተመር ሰይፍ ልኩፍ ረስ ብራር። አምልኪት ተመር ፈጅር ረዲት ወወራር። ፈጅር ማርክ ተመር ድፋታት ከራር። ፈጅር ማርክ ተመር ገነት ወልዳይ 89 ወላ 98? ተግባር። ኢቤማነት ተመር ረቢ ተሐምድ ታበር። ወለዳመ ለዊት ሄላይ ምን እድሪስ መሐመድ፣ ኦኬ። ሕራይ። ኣነ ብወገነይ ንገዛ ርሰይ፣ ሹር 100% ይኮንኩን፣ ግን ምስቶም ዕለት 5 ወርሒ 6 98 እየ ዝሰማማዕ። ምናልባት ካልእ ሰብ ብወርቂ ክነግረና ዝኽእል እውን ሰብ ክዛረብ ይኽእል እየ፣ ግን በዓል ዘውዲ መሊሰን ኣለዋ። ግን እታ መልሲ እንታይ እያ ደልየ ኣነ? እታ ድበልኩማ ኩላኹም መሊስኩም ኣለኹም። እንታይ እያ እታ ሕቶ? ኣብ ኣስመራ ንመጀመርያ ግዜ ኣብ ሲቪላዊ መጥቃዕቲ ዝገበረት ጭፍራ ወያነ ሰለስተ ነፈርቲ ሰዲዳ፣ ካብ ሰለስተ ሓንቲ ስኢና። ናትና ኩሉ ግዜ ኣብዚ ኣብ ዕለት 5 ወርሒ 6 ዝነበረ ማለት እዩ፣ 98 ደብዳብ ነፈርቲ ኸይደን ብቐጥታ እናኸደት ከላ ሓንቲ ተሃሪማ ዝተረፈት ብሓረስቶ ዝተማረኸ ንኻልኣይ ግዜኡ መዛበህ ጴጥሮስ ባህሊ ወልካ ጴጥሮስ መዛበ ድዩ? መዛበ ጴጥሮስ እዩ። ሕጂ እውን ተማሂሩ ኣሎ። ግብረ መልሲ ናቱ ዝገበረ ከዓ መማህርቱ ብርጋዴር ጀነራል ሃብተፅዮን ሓድጉ። ብርጋዴር ጀነራል ሃብተፅዮን ሓድጉ ብዘይ ዝኾነ ይኹን ትእዛዝ ንገዛ ርእሱ ኣዛዚ ሓይሊ ኣየር ኤርትራ ክንሱ ከይኣዘዘ ግን ደድሕሪኦም ኮይዱ ባንዴራ ናቶም ዘርጊሑ ከከምታ ዝደለይዋ ቁምብላ ኣረክብ ኣረክብ ኣቢሎም ብዓወት ዝተመልሰ ከዓ ብርጋዴር ጀነራል ሃብተፅዮን ሓድጉ ይበሃል። ስለዚ እዚኣ ብናተይ ዕለት 5 እያ ወርሒ 6 ድብል፣ ምናልባት ግን ነዚኣ ክምልኣ ይኽእል ድብል ተሎ ነዚኣ ማይ ክንህብ ንኽእል ኢና ንዝኾነ ሰብ። ብወገን ናተይ ግን እዚኣ እያ ትመስል። ነዘን ሎማዓንቲ ኣዳልየን ዝወዓልኩ ሕቶታት ዝመለስኩም ኣዝየ የመስግነኩም። ካልእ ሕቶታት ክንሓትት ኢና ትብሉ ድሕሪ ሕጂ እውን መደብ ሰንበት ኩሉ ግዜ መደብ ምዝንጋዕ ኮይኑ ወይ ከዓ ግጥምን ሕቶታት ከምዚ እውን ንገዛእ ርእሱ ኣዝዩ ጠቃሚ እዩ። ታሪኽና ክንፈልጥ ኣለና። ሓደ ሓደ ግዜ ወላቶም መራሕቲ መደብ እውን ንህውትት ኢና። ምክንያቱ እቲ ናይ ውሽጥና ገዛ ገዲፍና ናይ ደገ ስለ ዘፍርሐና እንዲ ናይ ውሽጢ ገዛና ገዲፍናስ ኣብ ደገ ጥራሕ ነድህብ ኢና። ስለምንታይ እዩ? ብደገ ዝመፀካ ቅድም ክትከላኸል ኣለካ ስለ ዝበልና ነቲ ናይ ውሽጥና ታሪኽ መሊኡ ኣሎ ዘይንፈልጦ። መሊኡ ኣሎ። ናይ ቀደም ይኹን ናይዚ ሕጂ ንሕና ደርከብና ኣሎ ከማን ክንደይ ኣሎ ዘይንፈልጦ። ሕጂ ምናልባት ኣብዚ ኩሉ ግዜ ከም ታሪኽ ግን ሕጂ ምእንቲ ርእሱ እውን እቲ ሰላም ነጊሱ ፍስሃ ወሰላም ኮይኑ ኣሎ ህዝቢ ኤርትራ ሳላ ፃዕሩ። ኩሉ ግዜ ምሸት ምሸት እንተ 10 እንተ 5 እንተ 3 እንተ 4 ሓፈሻዊ ፍልጠት ከምዚ ክነዳሉ ኢና። መደብ ሰንበት ኩሉ ግዜ ብግጥምን ብከምዚ ሕቶታት ብምድላው ኢና ክንቅፅል። ስለዚ ኩላህና መፅሓፍቲ ክንግንፅል ኣለና ማለት እዩ። ስለዚ መን ቀዳማይ ወፀ ሽልማት ከ ኣለዎ መወዳእታ። ሽልማት ኣለዎ ኣይነግርን እየ ግን ኣብ መወዳእታ ሽልማት ኩሉ ምስ ዛዘምና ከዓ ብብዝሒ ዝመለሰ እንተሎ ሽዑ ሪኢኹም እታ ሽልማት ክወስዳ እዩ ማለት እዩ። ስለዚ ምናልባት ኣብ ልዕሌና ኣብ ሲቪላዊ ንመጀመርያ ኣብ ኣስመራ ጥራሕ ዳኣ ኹን እምበር ደስካሕክሕ ብናፓል ዝተጠብሱ ስድራ ቤትና ኣብ ዓዲ ማእለል ኣብ ቴንዳ ከለዉ ካብ በዓል ኢትዮጵያ ትግራይ ዝተሰጎጉ ደስካሕክሕ እየ ዝብለኩም። ደስካሕክሕ ደቂሶም ከለዉ ብናፓል ደየለዉ ዝገበረቶም ሲቪላውያን እውን ኣለዉ። ሳልሳይ ባሮንቱ ሆቴል ኣስመራ ሱኳ ኣቦና ኣብኣ ነይሩ ኢሎም ስለ ዝጠርጠርዎ እዮም ብቐጥታ መፂኦም ደምሲሶም። ኣብ ሲቪላዊ መጥቃዕቲ ዝተኻየደ ማለት ብነፈርቲ ናይ ወያነ ማለት እዩ። ናትና ኣብ ሃሪመኖም ኣይፈልጣን ብጀካ እታ ሓንቲ መዓልቲ ከይደኖም እውን ኣይፈልጣን ኣይፈልጦም እየን ከማን። ስለዚ እዚ ዝመስል ምናልባት ሕጂ እንታይ ክገብረልኩም እየ መደብ ምዝንጋዕ እየን እዚአን ተመሊሰን ግን ምናልባት ክሓትት እየ ኣነ እውን እዚኣ ከበርክት እየ ዝብል ሰብ ተሎ ሃይ ክብለኒ ይኽእል እዩ። ነቶም ዝመለስኩም ኣዝየ የመስግነኩም። ስለዚ ናብ ሙዚቃ ከብለኩም እየ። ኣብ መንጎ ካልእ ሕቶታት ተሎ ከዓ ናብ ሕቶታት ማለት እዩ። ስለዚ ኣበይ ከብለኩም እየ መስለኩም? ዲብ ምድርነ መይታት ማይነ እንከ ግልዋታን ዲብ አንስነ መይት ቂረት ብነ ወማቅደን ዲብ ምድርነ መይት አድማይነ እንከ ግልዋታን አመት ሳሌሕ ወተስፋይ ቃብራም ሕነ ብሕበር ኢንትፈንተ ብነ ሰመክ ሕነ ወበሐር። ሕነ እብ ረቢ ቱ ለነአምን ረሱል እምብል ወዒሳ ወእንቱም አግሩሽ ተረቢኩም ቃልሃ ወረኪሳ። ጣፍ ብና እት ከበሰ ወድሀብ ቀይሕ ዲብ ቢሻ ሕነ ሰላም መርሕ ዳብጥ ደላሊካ ወእንቱም እኪት መርሖ ዱሉይ ሰዋሪካ እቃሰትኩም ኢንሃደብ አኽረት ብሐሪጫ። ይኸው ነስል ሌና ምን እለ አምሪካን ተሃጀሮ ኖሶም እሳት ላትቃርሖ ምን አስባበ ልስእሎ መንገርሃት ከልሀይቡ ከሰፈክ ልትመስሎ ቤትከ ለሰክኑ ከክእጃር ለጣበሮ ወዳገመት እግልኩም ዕራቅ ምን ትሰአሎ ሕኩመት ርኤና አጃንብ ወሰብ ዐድ ለተአሰሮ። እንቱም ፉቱ ይትፈናቱ ለምስል ለስሓቅ ወዳግም ሻከት ጠልቶ ነሽፎ አዳመ ረዪም ሳፍር ሰርኩም ሔርደት ጋብእቱ ወሰርኩም ስጋ ደራድር እንቱም ሰርኩም ሔርደት ጋብእቱ ሰርኩም ስጋ ደራድር ሰርኩም እብ ሰለስል አንስ መብላት ለአስር እንቱም መግዓድ እንቱም እግል ገቢል ሓድር መስኪን ሸዐብ ሶማል ምን አብያቱ ፋግር። ሕነ ዓድል ቱ ለሕክምና ወአምሪካ እርሃብ ወሕሳራት። ሕነ አማን ተ መብላስና ወአምሪካ ሐሰት ወአፍላማት። ሕነ ተእሪክ ነትሓሰስ ወአምሪካ ሻምቦ ክሬማት። አምሪካ እሳት ታትቃሬሕ ወሕና ናትቃስና። አምሪካ ኮናት ታባሌሕ ወሕና እንደማድማ። አምሪካ ዋልዳይት ጠበቀ ወሕና ናትአድማ ግሉል ልትከረያ ዓቅል ከጅላ። ሕነ ዳንጋህ ተልህግያነ ወአምሪካ ለአማን ሰቱራ። ገቢል ክም ጀለፈ ሐረ ለፈጉራ። እሱቱ ንክሮ ለዕራቅ ለዓለም በሊሶ እሱላ። ጀዝመት መጠተኩም እንዴ ኢትሐሉላ እዴመ ሽራብ ተርፌኩም ደማቴኩም ዋሱላ። እንቱም እሊ ውዳይኩም ዲብ አርወሐትኩም ጀሩቡ። ሰላም ኢተአሙረ ወራር እብ ወራር ተዐሉጁ። ገሌ ክስታን ወእስላም ወዱ ክብ ደያናት ተትቡሱ። ወገሌ ሱነ ወሺዓት ወዱ ትስሕሎ እግሉ ለስዩፉ። ወገሌ ክም ወያነ ሸንኮት ጎሩ ተሩሱ። ገሌ ደሀብ ነስኦ ምኑ ክብ ሐባት ሲኖ ትቃሹሹ። ወእድን ጠምት ለቤኩም ሕሳር እቡ ትፈሩዱ። ሕራይ ክበኩም እየ ዕድል፣ ሕራይ ክበኩም እየ ኩላኹም እቶም ሃይ ኢልኩም ዘለኹም። ዌልካም ኩላኹም፣ ደስ ዝበለኩም ሃይ በሉኒ። መርሓባ ኣቦና ወዲ በርሀ፣ ከመይ ኣምሲኻ? መርሓባ፣ ብሩኽ ሓድሽ ዓመት ንኹልና ብድጋሚ ከምኡ ኢና ንበሃል ቀኒና። ኣሜን፣ ኣሜን፣ ብጣዕሚ ደስ ዘብል መደብ እዩ። ተሳትፎ እውን ጽቡቕ ርኢ ጸኒሐ። ቁሩብ ግን እንታይ ይኸውን ነይርዎ ክንርድኦ ዘለና። እቲ ሕቶ ብፍላይ ሳልሳይ ወራር ብትኽክል ብብዙሓት ሰብ እያ ተመሊሻ። ቀዲሞም ቅድሚ እቲ ብማይክ ዝመለሰ ተመሊሻ ነይራ። ሓደ ዘርአይ በረኸት ድዩ ገለ ዝበሃልን ዘውድን ክልቲኣቶም መሊሾማ እዮም። እታ ወልደዝጊ ዝበላ ዕለት 6 እውን እንተኾነት ዕለት 10 እዩ ከም መዝገብ ተታሒዙ ዘሎ። እቲ ስፍሓቱ ኢና ንርኢ። ከምታ ዕለት 8 ሰኑይ ናይ ባድመ ዝነበረት ብጾትና ተቆንጸሉላ፣ ግብረ መልሲ ዝተዋሃበ ሓይልታት ኣለዋ። ቀዳማይ ወራር ክንብል ከለና ንባዕሉ እሱ እዩ። እታ ዕለት 13 ቀዳም ንብላ ዘለና ግን ወያነ ኣዋጅ ቀሺ ዝባረኾ፣ ጳጳሶም ዝባረኾ ብወግዒ ኲናት ዝኣወጀሉ ኣዛዚ ሰራዊት ኢትዮጵያ ጠቅላይ ሚኒስተር መለስ ዜናዊ ናይቲ ሰራዊት ኣዛዚ፣ ናይ ኣዛዚ ሰራዊት ኢትዮጵያ ብስልጣን ኣብ ትሕቲ ጠቅላይ ሚኒስተር ስለ ዝቁረን ከም ናቶም ሕጊ ወግዒ ዝተኣወጀሉ እምበር ሚኒስትር ናይ ሰራዊቶም ጻድቃን ገብረ ክርስቶስ እዩ። እቲ ግዜ እቲ ኣብ ቀዳማይ እውን ሓደ ጌጋ ሕቶ ትዝረብ ነይሩ ብገለ ኣጋጣሚ። ስለዚ ሕጽር ዝበለ ደሓን ምሂርና እንዲና ሓሊፍና። ብጣዕሚ ደስ ዘብልካ ጽቡቕ፣ እቲ ሕቶ ከመይ ኣምጺኻዮ ጽቡቕ። ዕለት 13 ናይቲ ቀዳምን ሰንበትን ብዘየገድስ ናተይ እዩ ብዝያዳ ናይ ኣነ ክጻረየለይ ስለ ዝደልየ እምበሪ፣ እቲ ኣዋጅ ወግዓዊ ንብገሰሉ እምበር ንዕርፈሉ ኣይንፈልጥን ኢና፣ ጥራሕ ንብገሰሉ ኢና ንፈልጥ ኢሎም ኣዋጅ ዘርግሑሉ እዮም። ስጋብ ባድመ፣ ስጋብ በረንቱ ይኮነ፣ ስጋብ ገለ ይኮነ፣ ኣዋጅ ዝተኸፍለ ይከፈል፣ ዝወሰደ ይውሰድ፣ ግፍዒ ዝወሰደ ይውሰድ መዓልቲ ዝበሉሉ ዝተኣወጀ ኢልና እቶም ትመሃሩ ዘለኹም ክትመሃርዎ ደሊ። ካልእ እቲ ናይ ካልኣይ ወራር ኣብ ወርሒ 2 ዕለት 10 ኩሉ ሸነኻቱ ንምፍራስ ናይ ባድመ ብጠቕላላ ዝኾነ ከምቲ ወልደዝጊ ዝበሎ እቲ ቅድሚኡ ናይ ዕለት 6 ብገዛ ገርህላሴ ካብ ቢያራ ስንኩፍ ዝበለ መጥቃዕቲ ዝገበሩሉ እዩ። እቲ ገፊሕ ቅዲ ኩናት ገይሮም ናይቲ ኣዋጅ ልክዕ ነቲ ቀዳማይ ኣዋጅ ዝመስል ገይሮም ካልኣይ ወራር ክንብሎ ዘኽኣልና እቲ ወራራት ኣስማት ዝህበሉ ናይቲ ዕቅኑ እዩ። ከዓ ዕለት 10 ወርሒ 2 እቲ ይኸውን። ካልእ እቲ ናይ ሳልሳይ ወራር ልክዕ ከምቲ ዝተባህለ እዩ። ድሕሪ ምቁራፅ ተፃብኦን ተኩስን ዝብል እውን ክመፅእ ይግብኦ፣ ምስ ናይ ኣልጀርስ እዚ ሕጂ ዘሎ ማለት እዩ። ኣብዚ እንታይ ኢና ክንመሃር ንኽእል እየ ዝብል፣ ኣንቱም ትሰምዑ ዘለኹም ኣንቱም ወረስቲ ሕድሪ፣ እንታይ እንታይ ስለ ተባሃልና፣ ኩናት መን ጀሚርዎ? ባዕልና ጀሚርናዮ ከም ዝኾንና ዝምስክሩ ኤርትራውያን ኣለዉ፣ ሽሕን ሚእትን ሰረቕትን ነጋዶን ማለት እዮም። ስለዚ ንዓዛ እንታይ ክጠቕመና ይኽእል እዚ? ብዕሊ ብኣዋጅ ካህን ጳጳስ ዝባረኾ ኩናት ዝኣወጁ ኣብዚ ግዜ እዚ ቀዳም ዕለት 15 ነዚ ኣዋጅ እዚ ውፅኦም ንሶም ወያነ ኣዋጅ ኣውጃ፣ ንሕና ከ እንታይ ግብረ መልስና ዝብል ክቡር ፕረዚደንት ሃገረ ኤርትራ ዕለት ሰዓት 8 ናይ ምሸት ኣብ ቴሌቪዥን ኤርትራ ቃለ መጠየቕ ዝገበረሉ ግዜ፣ እሶም ተጸሊሎም ኣይንጽለልን፣ ንሕና ናይ ምክልኻል ሓይልና ንጥቀም፣ እሶም ከዓ ናይ መጥቃዕቲ ይጥቀሙ። ኩናት ንዘይፈልጣ እዩ ኩናት ዝእውጅ ዝበለላ ቃል እያ። ኣብ ማህደራት ወይ ከዓ ኣብቲ ጎጉል ኣቲኹም ክትረኽቦ ትኽእሉ ኢኹም። ነዚኦም እንታይ የደልየ? ሓደስቲ ወይ ከዓ ክቃወም ኢለ ዘምፅኦም ዘለኹ ኣርእስቲ ይኮንኩን። ዝያዳ ነቶም ብዝያዳ ትምልሱን ትበቁን፣ ነቶም ወለንታሪ ናይ ኤርትራ ተስፋ ዘለኩም መንእሰያትን ምሁራትን ክጠቕመኩም ክትፈልጥዎ መዓስን እንታይን እዩ። ባዕሉ እቲ ናይ ዓዲ ምሩግ ዝነበረ ግንባር፣ ብሸነኽ ግንባር ቡሬ ዝነበረ ምንቁርቋስ እውን ኣካሉ እንድዩ። እቲ ብኣዋጃት፣ ሰለስተ ኣዋጃት እዩ። ብኣዋጅ ከዓ ታቃታም ኣንሰሓባ ሰለስቲአን ዕለት 10ን ዕለት 12ን ዕለት 13ን ተባሂለን ከም ኣዋጅ ይግለጻ እሞ ናብቲ ሕጋውነቱ ኢና ከይድና እምበር ጽቡቕ ኣለኹም። ክምለስ ከሎ ግን ድሕሪ ሕጂ እቶም ኣብ ኮሜንት ዝጽሕፉ ከምኡ እንድሕር ተጻሒፉ ከዳናግር ይኽእል እዩ። ክምልሱ ዝኽእሉ ኣለዉ ዶ ተባሂሎም እወ ኢሎም ቅድም ክጽሕፉልካ ይኽእሉ ኣገባባት ክጥዕም ማይክ ከዓ ትህቦም እሞ እሱ እንተዘይመልሽዋ ሽዑ ኣይመለስካያን በል ኢልካ ንክልተ ሰለስተ ዕድል ምሃብ ይበልጽ መስለኒ መታን ክንውሕጥን ክንወሓጥን ክንረዳዳእ። ስለዚ ብጣዕሚ ብጣዕሚ ደስ ዘብል እዩ። ብጣዕሚ ጽቡቕ ሓሳብ እዩ። ንሕና ሃውቲትና ኢና ጸኒሕና። ናይ ዓለም ተጻወትቲ ኩዕሶ ብዓለሞም ንፈልጦም፣ ከተማታት ርእሰ ከተማ ንፈልጥ፣ ፕረዚደንት ንፈልጥ። ክንደይ እዮም ሚኒስትርታት ኤርትራን መነመን እዮም ካቢኔ ቦትኦም ከተትብሎም መብዛሕትኡ ሰብ ሓሙሽተ ይፈልጥ እዩ። ብጀካ ንገለ ሰባት ንኸዋርዶም ዝደለየ እምበር ንክፈልጦም ንክብሮም ዝፈልጥ የልቦን። ስለዚ ጽቡቕ እዩ። ተቐኒየልና። እቲ ብርጋደር ጀነራል ናይ ድሕሪኡ ማዕርግ ዝተዋህበ ኮማንደር ተስፋጽዮን ሓድጉ ነይሩ። ሽዑ ኣብቲ ግዜ እቲ ብደረጃ ማዕርጉ ክንብል ከለና ብጣዕሚ ጽቡቕ። ከምቲ ዝበልካዮ ናብ ሰምበል ክሳብ ሕጂ በዓል ወዲ ሰዋር፣ በዓል ወዲ መርሓኖ ኣሰሮም ዘይተረኽቡ ክሳብ ሕጂ ኣበይ ሓመድ ገልቢጡ ሳብ ናይ ኤርፖርት ዝሰርሑ ዝነበሩ እቲ መሬት ተገልቢጡስ ክሳብ ሕጂ ሬስኦም ዘይተረኽቡ ኣለውና። ናይ ብሓቂ ኣለውና። ምናልባት በዓል ዘውዲ ዝያዳ ይፈልጣ ባላ ተበኮስ ዝነበረ ተወከስ እዩ። እንታይ ማለት እየ? ሽሙ ኸማን ከም ገለ ይገብራ ኣለኹ። ወዲ ቁስሙ፣ ብወዲ ቁስሙ ዝፅውዕ ፍሉጥ ተጋዳላይ ናይ ህዝባዊ ግንባር በሊሕ ሰብ ዝርከቦም ክሳብ ሕጂ ርእሶም ኣበይ ኣይቀበርናዮም ኣለና፣ ተቐቢሮም ኢልና ኢና ኣሚንና። እቲ መሬት እቲ ዝተደርበየ ጉንባ ክሳብ ክንደይ ምዃኑ ነዚ ንዝገበረ ባይሎት ከዓ ህዝቢ ኤርትራ ብህይወቱ ዓቂቡ ምጽናሕ ከዓ ካብቲ ዝገርም ባህርን ናይ ህዝቢ ኤርትራ ንኸውን እሞ ይቕሬታ ግዜኹም ከይሕዘኩም ብጣዕሚ ጽቡቕ እዩ። ሕቶታት እንዳቐጸልና ክንከይድ ኢና። ስምምዕ ኣልጀርስ መዓስን እንታይኒ እንታይ መልእኽቱ ናብኡ ኸ እንታይ ጸገም ኣጋጢምዎን ካልኦትን ክንዘራረብ ኢና። የቐንየልና፣ ብጣዕሚ ጽቡቕ፣ ደስ ኢሉኒ ሎሚ። ሕራይ፣ ንሕና እውን ኣዚና ነመስግነካ። ምናልባት ሕጂ እውን ቀጻሊ ስለ ዝኾነ ነፍሲ ወከፍ ሰብ ሕቶ ከዳሉ ክእል እዩ። ነፍሲ ወከፍ ሰብ ከዓ ናብዚ መደብና መደብ ሰንበት ኩሉ ሻዕ ክንሳተፈሉ ንኽእል ኢና። በዛ ኣጋጣሚ ከዓ ንዓኻ ኣቦና ወዲ በርሀ ነመስግነካ። የቐንየለይ። የቐንየለይ፣ ኣነ እንኮላይ ሕራይ። ሕራይ ክበኩም እየ። ኦኬ፣ በዓል ሓደ በትሪ። ዘውዲ ገብረ ኣምላኽ በዓል ሓንቲ በትሪ። ዘውዲ። ዘውዲ ገብረ ኣምላኽ በዓል ሓንቲ በትሪ። ዘውዲ፣ ምናልባሽ ባዕልኻ ክትድውሊ እታ ቴሌፎንኪ ወላ በዚ ደዊልና ኣይንረኽበክን ኢና። ብዝኾነ ሓሳብ ኣለኒ ዝብል ሰብ ዌልካም። ዋላ እንቱም ኣምሪካ ተስሜትኩም ወሕና ኤሌትርያ። እንቱም ኮንግረስ ልብሉኩም ወሕና ጀብሀት ሻዕብያ። ዕቃሶትኩም እብ ሸራ ሸዓብና ኢልሓድያ። ሕነ እብ ምፍጋራ ጠቤሕ ምድር ለኩሉ ርድያ። ወእንቱም እብ መውዳቃ ጥዕልመት ለከራ ይትፈትያ። ሰለስ ለሰከይ ሐራም ቶም አዴመ ግን ነፍተ ምን ጀዲድ። ዘውዲ ይድውለልኪ ኣለኹ፣ እንታይ እሞ ክገብረኪ እየ? ዘውዲ፣ ናትኪ እቲ መስመር ብኣይ ኣይኮነን። ዘውዲ ገብረ ኣምላኽ። ሄሎ ዘውዲ። መስመርኪ ኮኔክቲንግ ይብል ኣሎ ዘውዲ። ሄሎ። መርሓባ። በቃ ኣትየ ክለኽ ሕጂ። ከመይ ዘውዲ? መርሓባ፣ መርሓባ፣ ከመይ ኣምሲኻ በዓል ሓደ በትሪ? ጽቡቕ፣ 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 ብጽቡቕ በዓል ሓንቲ በትሪ ሰላም እዩ። ብወገንኪ? ኩሉ ሰላም፣ ጽቡቕ፣ ጽቡቕ ኣሎ መሬት፣ ኩሉ ጽቡቕ ሰላም ኣሎ። ዋላ ሓንቲ እንታይ ካብቲ ንስኻ ትብሎ ዝፍለ ነገር የለን። ኣነ እኳ ኩላታ ንስኻ ትብላ ምሳኻ እየ ዝሰማማዕ። ንዓኣ ክብል እየ ሕጂ ንእሽተይ ክዛረብ ደልየ ዘለኹ። ዌልካም፣ ዌልካም፣ ዌልካም። ከምታ ንስኻ ትብላ ኩሉ ግዜ ቀን ትብል ኣነ ኣብኣ እየ ዝርዕም። ቀዳማት ጸላእትና ክሳብ ሕጂ ካብዛ ዝባና ዘይወረዱ ዘለዉ ህዝቢ ትግራይን ህዝቢ ኢትዮጵያን ምዃኖም ጥራይ ክንፈልጥ ክንክእል ኣለና። ኣነ እዚኣ ጥራይ እየ ክብል ዝደሊ፣ ምኽንያቱ ብግብሪ ከዓ ንርኢ ስለ ዘለና። ሕጂ እውን ኣይንተሃመል፣ ኣይንተሃመል ደቂ ኤረይ። ኣናብስ ምስ ዋዕሮታት ክሳብ እዛ ዶብና ተሓንፂፃ ናይ ኢትዮጵያ ሰራዊት ኢትዮጵያ ካብ መሬትና ወፂኡ መሬትና ሓራ ኮይና ክሳብ ዶብና ተመልኪቱ እቲ ሕጋዊ መዕለቢኡ ክሳብ ዝረጋገፅ ቀዳሞት፣ ቀዳሞት ናይ ቀዳሞት ጸላእትና እዞም ደመኛታት ጎረባብትና እዮም። ኣነ ዝብላ ዘለኹ እዚኣ ኣነ ካብ ዝውለድ ከም ሰብ ካብ ዝፍለጠኒ ሒዘ ክሳብ እዛ ሕጂ፣ ካብዛ ሕጂ ዕለት እዚኣ ኣብ ልዕሊ ህዝቢ ኤርትራ ዝወረደ ግፍዕታት ማእለያ ዘይብሉ ግፍዒ ኣነ ብህይወተይ ብኣካል ተሳቲፈዮ እየ። ሕጂ ከዓ እንደገና ይመሃሩ እንተበልካ ዘይመሃሩ ህዝቢ ጎረባብቲ ስለ ዘለዉና ሓደራ ህዝቢ ኤርትራ ዋላ መርገፂታት መንግስቲ ኤርትራ ካልእ እውን እንተኾነ ኣነ መርገፂታተይ ካብዛ ናትካ ክፍለ የብለይን። ሄኖክ ሓወይ ጅግና ንስኻ ሓደራና ሓደራና ዝብል ካብዞም ሓሳዳት ጎረባብቲ እዚኦም ዓይኒ ኣባይና ይደፈን። ንሕና እታ ሃገርና ኤርትራ ትበሃል ካብዚኦም ሰዓብ ካልእ ቦታ ትርሕቕ። ነይራ ተትኾንሲ መግዓዝናያ ነርና። ኣይንተሓመል፣ ኣይንተሓመል ጥራይ እየ ዝብል። ንሕና ዶባትና ኣብ ባይታ ተመልኪቱ 2019 ንሻላ ብኤሌክትሪክ ዋየር ጌርና ሓፂርና ዝኾነ ይኹን ኢትዮጵያዊ ዜጋ ንኤርትራ መፁ ንኸይንሰግር ንገብራ ይግበረና። መሪ ኣነ ቀሪበ 60 ዓመተይ ክገብር ሕጂ መሪሩና ስለ ዝኾነ ይኣክል ጥራይ እየ ዝብል። እዚኣ ወድሓንካ ርሑስ በዓል ሓድሽ ዓመት ይግበረልና። ጸላእትና ግን መን ከም ምዃኖም ፈሊጥናዮም ከነስተብህልና ኣለና። ኣይንተሓመል ጥራይ እየ ዝብል፣ ኩሉ ግዜ ኣይንተሓመል። ርሑስ በዓል ሓድሽ ዓመት 2019 ዓመት ይግበረልና። ንወያነን ንህዝቢ ትግራይ ዘጥንስን ዘጥፍእን ዝኾነ ይኹን ዓይነት ተግባራት ተልዩ ኣብዛ ልዕሊ መሬት ከዓ ክንቀብሮም ይሓግዘናን ይደግፈናን። ዋላ ኩሎም ጸላእትና ብምሉኦም ትሕቲ መሬት ይቀበሩ እየ ዝብል ኣነ። ምክንያቱ ህዝቢ ኤርትራ ደላይ ሰላም፣ ደላይ ስኒት፣ ደላይ ፍቕሪ፣ ንሕና እቲ ዝበዝሐ መስዋእቲ ዝኸፈልና ኣብ ቀርኒ ኣፍሪቃ ንሰላም ህዝቢ ኤርትራ ጥራይ እዩ። ካልእ ዝኸፈለ ህዝቢ የለን። ነዛ ሰላም እዚኣ ግን ክሳብ ሕጂ ከነዘንፍሳ ኣይከኣልናን ዘለና። ብሰንኪ ሕሹማትን ርጉማትን ካንሰር መንሽሮ ዝኾኑ ጎረባብቲ እሞ ካብዚኦም ንገላገለላ ዓመት ትግበረልና 2019 ይብል። ሓሳብ ልቢ ምሉእ ህዝቢ ኤርትራ ይስመረሉ። እዚኣ ወድሓንካ ሄኖክ በዓል ሓደ በትሪ ኣጆኻ በትርኻ ኣደልድል ኩሉ ግዜ በረኣያን በተሓሳስባ እውን ፍሉይ ዝበለን ሓሳባት ኣነ ከምዛ ናትካ የብለይን። እዚኣ ወድሓንካ ቻው። ደሓን ርኸቢ ብፀይቲ ዘውዲ። ብስመይን ብስም ኩሎም ተኸታተልቲ መደብና ንዓኺ መላእ ስድራ ቤትኪ ርሑስ ሓድሽ ዓመት እናበልኩ የቐንየለይ። ኣነ እውን ኣዝየ የመስግነኪ። እዚ ዝሃብካኒ እውን ንዓይ ክብረት ሃበለይ ክቡር ሓወይ፣ ኣጆኻ ኣለና ብሓንሳብ። ኦኬ፣ ሓራይ፣ ቴንክ ዩ። ሓራይ፣ ዝኾነ ሰብ እውን ሕጂ ምኽርን ማዕዳን ክብል እየ ድኽእል ተልዩ ሰብ ክህቦ ክእል ይዕድል። እንታይ ቋንቋ እዩ እዚ? ነግረኒ መን ኣሎ? ሕራይ ብኣጋር ጌርና ኢና ክንዘናጋዕ። ታንኪዩ ዝሰደድካልና ሉዊ። ሕራይ ምናልባት እንታይ እዩ ኩሉ ግዜ እቲ ግዜ ንጠቐመሉ ዋላ ምኽርን ማዕዳን ትብልዎ ነገር እንተለኩም ምናልባት ሃይ ክትብሉ ንትኽእሉ ኢኹም። ምናልባት ግን ኣነ ኩሉ ግዜ እንታይ ኢና ክንገብር ንሕና ንሰብ ንፅላዮ ኣይትብሎን ኢኻ፣ ንሰብ ንበድሎ ኣይትብልን ኢኻ ኩሉ ግዜ። ምናልባት ግን ኩሉ ግዜ ንሕና ካብ ንፍጠር ውሑድ ዓመት እዩ። ቅድሚ ምፍጣርና ታሪኽና እንተነሪእና ግን ስጋዕ እዛ ሕጂ ዘለናያ ዕለት በዞም ኢትዮጵያ ትበሃል ሃገር ሰላም ዝበሃል ረኺብና ደይንፈልጥ። ስጋዕ እዛ ሕጂ ዕለት ኣነ ዝገርመኒ ኤሪትራዊ ክዘምት ኤሪትራዊ ክወርር ንኢትዮጵያ ኮይዱ ዝበሃል ወላ ሓደ ሰብ የለን። ምናልባት ሓደ ክልተ ተዓሲቦም ኣብኡ ምስኦም ዝሰርሑ ነይሮም ገለ ንበሎም፣ ግን ብቐንዱ ብእኩብ ከይዱ ግን ንኢትዮጵያ ክንዘምት ኢና፣ ካብ ኢትዮጵያ ክንዘምት ኢና፣ ካብ ኢትዮጵያ ክንወርር ኢና፣ ንኢትዮጵያ ክንቀትል ኢና ኢሉስ ሓንቲ ስጉሚ ከይዱ ዘይፈልጥ። ካብ ኦሪት ዘፍጥረት ካብ ከም ሃገር ኤርትራን ኢትዮጵያን ቅርፂ ካብ ድፈልያ ኣትሒዝና ስጋዕ ሕጂ እንታይ ኢና ግን ጌርናዮም? ምናልባት ኩሉ ግዜ ሕጂ ወይ ደኣ ርእሲ ዘለዎ ኢትዮጵያዊ የለን እምበር ኣነ ንኢትዮጵያውያን ማይክ ምሃብኩ ነይረ። ኣነ እንታይ እዩ ትፀገሞም? እንታይ እዮም ደልዮም? መሬት ካብ ናትና መሬት ዝዓቢ ኣለዎ፣ ካብ ናትና መሬት ዝልምልም ኣለዎ። ወሓይዝ ተተሪሶም ዝጠምዩ ዝልምኑ ሓደ ንሳቶም ካብኦም እዮም። ኢትዮጵያ ለምለም፣ ኣደምሓራ ለምለም፣ ኦሮሞ ለምለም፣ ደቡብ ኢትዮጵያ ለምለም፣ በጀካ ንቕፅቲ ትግራይ። ትግራይ ልቦም መሬቶም ሓንቲ እያ። ዋላ ማይ ክበኩም ይኽእል እየ ኣብዚ። ልቦምን መሬቶምን ሓንቲ እያ። ከም ግብርኻ እዩ ዝኸደካ። እንታይ ድና ንብል ኩሉ ግዜ? ብዘርኦ እዩ ዝዓፅድ ንብለኩም። ዋላ እቲ ሰማይን ምድርን ዝፈጠረ ኣላህ ወይ ኣምላኽ ተመነ እዩ ዝብለካ። እዘን በዓል ደቡብ ኢትዮጵያ እዞን ኦሮሞ ንብሎም ማንጋ ባዕሉ ሰብ ናቱር እዩ ዝበልዕ። ዋላ ቡን ካብቲ በረኻ ኣርዮም እዮም ዝነብሩ። ሃብታም እዩ መሬቶም። ኣብኡ ከለዉ ግን ብድኽነት ሞቱ። ብሰንኪ ቁርዒ ምሕደራ፣ ብሰንኪ መንግስቲ ንህዝቡ ገዲፉ ኣብ ደይ ህዝቡ ክቐትል ዝኸይድ መንግስቲ ዝኾነ ኣብ ኢትዮጵያ ዝተወልደ ነቶም ህዝቢ ኩሉ ሻዕ ንልክሞም ኢና፣ ምኽንያቱ ስምዒ ስለ ንኣቱ። ዝወለደት እንተወለደት ኢትዮጵያዊት ኣደ ንሃገሩ ዝመርሕ ወሊዳ ኣይትፈልጥን እያ። በጀካ ኣብ ዓዲ ሃገር ከይዱ ዝዘምት። ኣብ ሶማል ሃይለ ስላሴ፣ ኣብ ሶማል ስርዓት ትግራይ፣ ኣብ ሶማል ኣብ ኤሪትራ ስርዓት ሃይለ ስላሴ፣ ስርዓት ደርጊ፣ ስርዓት ወያነ ኣብ ኤሪትራ። ኣዴታተን ድየን ተረጊመን፣ ንሶም ተረጊሞም ግን ኣነ ኣይፈልጥን እየ። ካባና መሬት ክዘምቱ ስትረፍ መሬት ናቶም ሓሪሶም በሊዖምሉ ኣይፈልጡን እዮም። መሬት ናቶም ሲ ርሂፆም ሲ እቶት እትዮምሉ ኣይፈልጡን እዮም። ብሓቂ ኢትዮጵያ ዝፈልጥ ሰብ እንተለኩም ኣብ ድሕሪ ገዝኦም መዓር ኣሎ። መን ክብርብሮ ግን? እሞቱ ብጥሜት። ኣብ ድሕሪ ገዝኦም ዝኾነ ኣለዎ፣ ዝኾነ ሸምጢጥካ ኢኻ ትበልዕ ኣብ ዓዶም። ሃብታም እዩ ዓዶም ሓራ። ሃብታም እዩ። እዚ ጎጃም ንብሎ ብምሉእ፣ እዚ ዓዶም ሓራ ንብሎ፣ ዋላ እዚ ደቡብ ኢትዮጵያ፣ ዋላ እዚ ኦሮሞ ሃብታም መሬት ኣለዎ። ኣነ ርግፀኛ ጥራይ ኢደይ 10 ቅርሺ ደይብለይ ከይደ ኣብ ዓመት ነቶም ኣብኡ ዘለዉ ገዝኦም እየ። ሰራሕተኛ ናቶም ደይኮንኩ ክኸውን ኣነ ኣብ ዓመተይ ኣነ ኣስራሕ ክኸውን። እንታይ እዩ ኩሉ ግዜ እዚ ካበይ ድመፅእ ግን? ምኽንያቱ ንሕና እውን ንገዛ ርእስና ካብ ኣፈጣጥራና መንግስቲ ናትና ካብቶም ለሚኖም ዝበልዑ ነይሩ ተትኾን ምለመስና እኮ። ኣነ ዝከረኒ ሰብ ደይለምስ ከይመስለኩም። ኣብ ሱዳን ዝነበሩ ሲ መንግስቲ ጥቕልል ኣቢሉ እትዎም ዜጋታቱ ተቐቢሉ ከም ዘለዎ ግቡእ ኩሎም ኣጣይሱ ገዛ ሰሪሓ ረኪቦም። ካብዛ ሎም መዓንትን ዕለትን ሰዓት ግን ጌርኩም ንበሩ ኢልዎም። ኣብ ተሰነይ ኣሎ እንድሕር ኣለኹም ደቂ ተሰነይ ደገስና ዝብል ኣሎ ዞባ ደገስና ተጋጊና ማለት እዩ። ምኽንያቱ ሰሪሕኻ ብላዕ ኢልዎም። ሕጂ እቲ መንግስቲ እንታይ እዩ? ንገዛ ርእሱ ነቲ መንግስቲ ኣቦኻ ኩሉ ግዜ እንታይ ብሎ ኣቦታትና እንድሕር ኣብ ልቢ ኣለና ኮይኑ ጓል ገስረጥ ሲ ወሓለ እያ ኢሎማ። ጓል ወሓለ ኸዓ ገስረጥ ትፈልጥዎ ዲኹም ምስላ? ከይተባላሽውለይ ግደፊ፣ ከይተባላሽውለይ ግደፊ፣ ከይተባላሽውለይ ግደፊ። በዓለይ ኣለኹ እንዴ ስቕ በሊ። ከምኡ እንዳበለት እታ ወሓለ ነታ ጓላ ገስረጥ ትገብራ። ምኽንያቱ ኣቦን ኣደን ታራ ኣለዎ። እቲ ኣቦ ከዓ ነቲ ወሉዱ እንታይ ግብር ክላ ዝወደይ እንታይ ገበረ ደኺሙ እንዲ እንታይ ገበረ ዝወደይ ከምዚ እንዲ ዘይፈልጥ እንዳበለ ባዕሉ ይግዛእ። ነቲ ወዱ ከዓ ይቆትሎ ከምኡ እንዳገበረ። እቲ ህኩይ ኣቦ ግን ንወዱ እንዳለኣኸ እታ ገስረጥ ኣደ ነታ ጓላ እንዳለኣኸት ወሓለ ትገብራ እቲ ከዓ ንፉዕ ትገብሮ። ስለዚ መበገሲ ናትና ከም ኣቦ መንግስቲ ዋላ ብፍጥረትና ኣብ ሓርኮትኮት ክንነብር እንድሕር ኮንካ መንግስቲ ተራ ኣለዎ እምበር ደቂስካ ብላዕ እንድሕር ኢልካ ከም ናይ ኢትዮጵያ ደቂሱ ክበልዕ ዘይደሊ ሰብ የለን። ደቂሱ ምበልዕ፣ ደቂሱ ምበልዕ። ስለዚ እዚኦም ደገስና ዝበሉ ርሂፅኩም ብልዕ ኢልዎም እምበር ገዛ መንበሪ ሂብዎም፣ ናይ ሕርሻ ቦታ ቆጥቂጡ ሂብዎም፣ ነናይ ሰዓት ሓሪሱ ሂብዎም ደገስና ኢሎም ግን ምኽንያቱ ቀይሕ መስቀል እዩ ኣብ በዓል ሸገራብ ኣብ በዓል እዚኦም ኩለን ዝቕልቦም ነይሩ ማለት እዩ። ናይ ሽርፍያ ፅበይ ነይሮም ዝቆንቆነ ስርናይ። ስለዚ ዋላ ኤርትራውያን ከሎስ ለሚሶም ነይሮም ማለት እዩ። ደሓር ግን ካሮ ገዚኣ ድያ ሰብ ገለ ፋሕተርተር ኢላ ወይለ ከምዚ ጌርካ እዩ ዝንበር ኣብ ኤርትራ ኢሎም ገሊኦም ሰባት ኮይኖም ልዕሊ ሰባት ኮይኖም ይነብሩ ኣለዉ ማለት እዩ። ስለዚ መንግስቲ ናይ ኢትዮጵያ ከዓ በዛ ኣጋጣሚ ዋላ እቶም መንግስቲ ናይ ኢትዮጵያ ትሰምዑና ኢትዮጵያዊት ኣደ ዝተረግመት እያ ድብል ኣነ ብወግዒ ደው ኢለ እየ ድምድረላ። ንዓኣ ድመርሓ ወሊዳ ኣይትፈልጥን። ስለ ዝሰረቅካ ደይናትካ ስለ ዝተመነኻ ሃገር ኣይምዕብልን። ኣብ ኢድካ ዘሎ ወርቂ ዳርጋ ጨርቂ፣ ኣብ ኢዶም ዘሎ ሃብቲ ዘይተጠቐሙ ሃብቲ ናይ ኤሪትራ ከናድዩ ኣባሓጎታቶም፣ ኣቦታቶም፣ ሕጂ እውን ደቆም ስጋዕ ሕጂ ደቂሶም ኣይፈልጡን እዮም። ትሰምዑ እንተለኹም ኢትዮጵያውያን፣ ኣምሓራ ይኹን ኦሮሞ፣ ወላይታ ይኹን ዋላ ደቡብ ሱዳን፣ ዋላ ወዲ ማሕበር ለማኖ ትግራይ ይኹን፣ ስምዑ። ናይ መወዳእታ ዓመት ክነመሓላልፈልኩም፣ ገለ እንተተምሃርኩም፣ ገለ ሰብ እንተኾንኩም፣ ናይ ሰባት እንተሓሰብኩም፣ ኣዴታትኩም ዝተረግማ ድብለን ኣነ ኩሉ ግዜ ብውልቀይ ማለት እዩ፣ ዝተረግማ ኣዴታት ኢትዮጵያ። ህዝቢ ኢትዮጵያ ስጋዕ ሕጂ ማይ ዘይሕጸብ ኣሎ ነብሱ። ህዝቢ ኢትዮጵያ ማይ ዘይሕጸብ ኣሎ ስጋዕ ሕጂ። ዘይፈልጦ ማይ ምሕጻብ። ክዳን ገዚኦም ኣብኣ ከላ ተቖሪጻ ትድርበ። ማይ ዝበሃል ምሕጻብ ኣይፈልጡን እዮም። ህዝቢ ኢትዮጵያ ስጋብ እዛ ሕጂ ዕለት እየ ዝብለኩም ዘለኹ፣ ሳሙና ዝበሃል ዘይፈልጥ ኣሎ። ኣብ ህዝቢ ኢትዮጵያ ዘሎ። ስለምንታይ? ኢትዮጵያ ድኻ ድዩ መሬቶም? መሬቶም ሃብታም እዩ። እንታይ ዳ? ርእሶም ግን ድኻ እዩ። ዝኾነት ኢትዮጵያዊ ዝወለደቶ መራሒ ድኻ እዩ ርእሱ። ሓንጎሉ ሃመማ፣ ቁማል፣ ትዃን ጥራይ ይመልእ። ዕሽነት፣ ድንቁርና ጥራይ ይመልእ። ዝኾነ ኢትዮጵያዊ መራሒ። ምናልባት ሕጂ ሰላም ኣለዉ ኢትዮጵያ። ጀጋኑ እዮም፣ ንፉዓት እዮም፣ ሕማቓት እዮም ኣይብልን ኣነ። ስጋዕ መወዳእታ ክንሪኦም ኢና። ዝኾነት ካብ ትዕዝብተይ ግን ካብቶም ኣባሓጎታቶም ጀሚርና ስጋዕ እዛ ሕጂ ዕለት ዘሎ ኩሎም ኣብ ህዝቢ ኢትዮጵያ ጋላም ይኹን ትኸል እንዳበሉ ኣምሓሩ ንኦሮሞ ጋላ ይብልዎ። ጋላ ይኹንሲ ትኸል ግራት ክሓጽር ጸኒሕዎ ኣምሓራይ ሓጹር ስኢነ ተብሎስ ጋላ ጌርካ ትኸሎ ኢልዎ። ትፈልጥዎ ዲኹም? ጋላ ይኹን ትኸሎ ኢልዎ። ጋላ ማለት ኦሮሞ ማለት ኢትዮጵያዊ እኮ። ከምዚ ናትና ኩናማ በልዎ፣ ናራ በልዎ፣ ዋላ ሕዳረብ በልዎ፣ ዋላ ትግረ በልዎ፣ ትግርኛ በልዎ። ጋላስ ከም ሓጹር ተጠቐመሉ ኢልዎ። ነቲ ጋላ ዘይሰብ ቆጺርዎ። ኦሮሞ እንታይ እዩ? ኢትዮጵያዊ መበቆሉ። ቅድሚ ኣምሓራ ንሱ እዩ፣ ቅድሚ ተጋሩ ንሱ እዩ። ወደባት ጋላም ይንሆን ትኸል ኢልዎ። ግን ሕጂ እንታይ እዩ ኩሉ ግዜ ክንብሎ ዘለና፣ ኣብዚ ክንፈልጦ ዘለና፣ ኢትዮጵያዊት ኣደ በሊሕ መራሒ ወሊዳ እንተትኸውን ገነት መሬት ኣለዎም፣ ሓሪስካ ዝወቅል መሬት ኣለዎም፣ ጣፍ ተዘራእኻ ዝወቅል ኣለዎም፣ ዳጉሻ ተዘራእኻ ዝወቅል ኣለዎም፣ ስምስም ተዘራእኻ ዝወቅል ኣለዎም። መዓር እንኳን ኣብ ድሕሪ ገዝኦም ኣለዎም፣ ቡን ኣሎ። ነዚ ኩሉ እዚ ግን መራሒ እንተትህልዎም ነይሩ ናብ ካልእ ጎረቤት ኣይመማዕደውን። ኢትዮጵያ ሓንቲ ዓባይ ሃገር ተመስሪታ ናይ ሰላምን ፍቕርን ናይ ምዕብልትን ሃገር ምኾነት። ግን ህዝቢ ኢትዮጵያ ኣይተዓደለን፣ ኣዴታት ኢትዮጵያ ኣይተዓደላን። ደድወለድኦም ዓያሹ፣ ደድወለኦም ሓሰውቲ፣ ደድወለኦም ሰረቕቲ፣ ደድወለድኦም ጠላማት፣ ደድወለድኦም ካሕዳማት እዮም። ንምንታይ እየ ኣነ ከምኡ ዝብል? ካብ ናይ ሃይለ ስላሴ ተምሃሮ ኣብ ሶማል ከይደን ብዘመን ኣማን ዓንዶም ተሳዒሩ ንእንግሊዝ መፂኡ ነይሩ። ሃይለ ስላሴ እዚ ተፈሪ ማለት እዩ። ሃይለ ስላሴ፣ ሃይለ ስላሴ ኢሉ በዓል ዝቆስሾ ናይ ሓሶት ኣስማት እዮም ጥቀሙ። ከምኡ እዩ ባህሪኦም። ናይ ሓሶት ኣስማት እዮም ጥቀሙ ኩላቶም። እዚ ተፈሪ ንእንግሊዝ ሃዲሙ ምስ መፀ ኣማን ዓንዶም እዩ ንሶማል ስዒርዎ። ንሶማል ወሪሮም፣ ንኤሪትራ ወሪሮም፣ ነቲ ህዝቢ ኢትዮጵያ ከድሊ ኩሉ ገንዘቦም ሰሪቖም ኣብ ባንክታት ምእታው። ህዝቢ ኢትዮጵያ ኣብቲ ግዜ ተሓሊፍሉ ኣበይ ክሓልፈሉ? ጫምኡ ዘይቀየር ነቲሕ ነቲሕ ጨኑ ህዝቢ ኢትዮጵያ። ንምንታይ ድኣ እዩ ዝኩሉ እሞ? ህዝቢ ኢትዮጵያ ደቁ ከበይ ኣለዉ? ደቁ ኣብ ኤሪትራ ኣለዉ። ኣብቲ ሳሕል ኣብኡ ሃመማ ረጊፎም፣ ከም ናይ ቆፅሊ ሃመማ ረጊፎም። ገዳይ እንዳበሉ መፁ፣ ገዳይ ከዓ ተሪፎም። ንኢትዮጵያ ንሰሜን ክወሩ ከለዉ እንታይ ይብሉ ነይሮም? ምስላ ናይ ኣምሓሩ ክነግረኩም። ደሞዝ ተቐበል ንሰሜን መገሻ ኣሎ ተባሂሎም በሊዖም ንኸዱ፣ ከም ደይምለሱ ፈልጡ እዮም። ቀሊል ሰራዊት ኣይኮነን ናይ ሃይለ ስላሴ፣ ሓይሊ ደርጊ ቀሊል ሰራዊት ኣይኮነን፣ ግን ቀሊል ህዝቢ ኣይገጠሞን። ቁንጣሮ ህዝቢ ኤርትራ እዚኣ ዝብለኩም ኩሉ ግዜ ዝጥቀም ኣለኻ ሓይሊ እዩ። ሓደ ልቢ እንተለካ፣ ሓደ ቅልፅም እንድሕር ወኒንካ፣ ኩሉ ግዜ እንታይ ኢኻ ትገብር? ማንም ክኹን እንኳን ከፍርሰካ ኣይክእልን እዩ። ንጠፍእ እንተንኸውን ብሃይለ ስላሴ ምጠፋእና፣ ብደርጊ ምጠፋእና። ኣይመሃሩን እዮም ግን ኣቦታቶም። ሕጂ ኣነ ካብ ጌጋይ ክመሃር ኣለኒ፣ ዓቕመይ ከዓ ክፈልጥ ኣለኒ። ኣልዕል ኣቢለ ንለቲና ኣነ ኣይፀርፋን እየ፣ ኣይፈልጣን እየ ንለቲና። ልዕለይ ክትከውን ትኽእል እያ፣ ዓቕመይ ክፈልጥ ኣለኒ። ዓቕመይ ድርትቲ ምዃና እንድሕር ትፈልጥ ኮይና፣ ዓቕመይ ገይረ ግን ምስታ ደላትና ዓቕመይ ግን ብስኒትን ፍቕርን ክነብር ክእል እየ ምስ ለቲና። እሳ ብክእለታ ኣነ ብገንዘበይ፣ ወይ እሳ ብገንዘባ ኣነ ብክእለተይ። እንታይ ኢና ሸር ክንገብር ንኽእል ኢና። እዚ ሓደ ለባም ሰብ ዝፈልጦ እዩ። ሃይለ ስላሴ ተዓወተን ሃይለ ማርያም፣ ብድሕሪኡ ሃይለ ማርያም ቢዕቢዕ ኢሉ መንጌ ኣህሊቕዎም ከዓ ኣብ ድሕሪ ሸበጥ ኢሉ ይሰፍር ኣሎ። ድሕሪኡ ከዓ ተደምሲሶም። ጎማ ጫማ ዝነበሮ፣ ጎማ እግሮም ዝነበረ ናይ ጎማ ጌርና፣ ዕጥቆም ጀሪካን ጃሉን ዝነበረ ሰብ ጌርና ኣብ ኣራት ኪሎ መንግስትነት ሂብናዮም። ስጋብ 96 ባዕልና ዝሓለናዮም በዓል መለስ ኣብ ናይ መጨረሻ ከዓ ካብ ናይ ኣቦ ሓጉኡ ኣይተማህረን፣ ካብ ናይ ኣቦኡ ኣይተማህረን። ልክዕ ንሱ ከዓ ደጊሙ ኩሉ ሃብቲ ናይ ኢትዮጵያ ገዲፎም ክልተ ወደባት ዘለዋ ኤርትራ ንምቁፅፃር እዚ ኩሉ ሃብቲ ናይ ኢትዮጵያ ከይረኣዩ ከዓ ናባና ከዓ ወፊሮም። ካብዚ ተበጊሰ ኤርትራ ኢትዮጵያዊት ኣደ ዝተረግመት ኢትዮጵያዊት ኣደ እያ። እዞም ኩሎም ነገስታት ተቐይሮም ኢትዮጵያዊ ሓሊፉሉ ዶ እንተኢልኩምኒ ብውልቂ ኢትዮጵያ ስጋዕ ሕጂ ሳሙና ምሕፃብ ዘይፈልጥ ሕብረተሰብ ኣሎ። ትግራይ ረኣይዋ እዛ ርእሲ ከተማ ማዕቢላ ሰማይ ጠቀስ ፐላሶ ዘለዋ ሳሙና ዘይሕፀብ ኣዴታት ኣለዎም። ክዳን ቅያር ዝበሃል ዘይፈልጥዎ ኣዴታት ኣቦታት ኣለዎም። ዒባ ጠፍጢፈን ጠፍጢፈን መጉዲ ዝበሃል ወይ መጎጎ ዝበሃል ሸይጠን ስጋዕ ሕጂ ተተሸይጠን ፅቡቕ ተዘይሸይጠን ፆመን እንዳሓድራ ብጥሜት ዝሞቱ ኣለዉ። ስጋዕ ሕጂ 1 ሚልዮን ህዝቢ ኣብ ትግራይ ይሳቐ ኣሎ። ንሳቶም ኣብ ምስራቕ ነፈርቲ ኣብ ውልቆም ደቆም ከምህሩ ሰማይ ጠቀስ ክገብሩ ዘይተኣደነ ገንዘብ ናይ ህዝቢ ሰሪቖም ስጋብ እዛ ሕጂ ዕለት ከዓ ንህዝቢ ትግራይ ዝደንገፀሉ ዋላ ኣብ ስርዓት ትግራይ የለን። ዝደኸየ ሕብረተሰብ ናይ ትግራይ ሕብረተሰብ 85 ካብ ሚእቲ ኣብ ድኽነት ኣሎ። ኣብ መቐለ እንኳን ኣብ መቐለ ቤት ትምህርቲ ናቶም ኣብ ዳስ ኣብቲ ርእሲ ከተማ ትምዕብል ናቶም ኣብ ዳስ ብዚንጎ ሽንቲ ቤት ዘይብሉ ማይ ፅሩይ ማይ ዝስተ ዘይብሉ ኣብ ማእኸል ህዝቢ እቲ ቤት ትምህርቲ ካንሸሎ ዘይብሉ ትማሊ ትማሊ እዞም ኣጋእዝያን ሚድያ ዝበሃሉ ዝርግሕዎ ኣለዉ ረኣይዎ። ኣብ መቐለ ዕዳጋ ረኣይዎም። ኣዴታቶም ክዳን ጥዒመን ኣይፈልጣን። እዚ ሓደ ጀዲድ ዝበሃል ተሓፂበን ኣይፈልጣን ኣዴታቶም። የይፈልጦን እዩ። እንታይ ገይረን ክገዝኦ? ድኽነት፣ ናይ ኣእምሮ ድኽነት ኣሎ፣ ናይ ገንዘብ ድኽነት ኣሎ። እዚኦም እዮም እቶም መራሕቲ ናይ ኢትዮጵያ ዝበሃሉ። ኢትዮጵያዊት ኣደ ዝተረግመት ኢትዮጵያዊት ኣደ ካብ ለኣነ ምኽንያቱ ደዲ ወለደቶስ ንዓኣ ድብል ዘይብለን ብጀካ ንዓይ ብጀካ ንዓይ። ዝገርመኩም እዚኣቶም ኣብ ዓዶም ዘሎ ሃብቲ እንተተሳስዩ ካብኦም ዝህብትን መሬት ዘለዎም የለን። ድሃብካዮ መሬት ዝቕበል ኣለዎም፣ ርእሲ ግን የለን። ኦሮሞ ይንገስ ደንቆሮ፣ ኣምሓራ ይንገስ ደንቆሮ፣ ትግራዋይ ይንገስ ካብኡ ዝኸፍአ ደንቆሮ። ኣብ ስርቅን ዝምታን ባሕሪ ክብሉ ኣምሓራይ፣ ባሕሪ ክብል ኦሮሞታይ፣ ባሕሪ ክብል ትግራወታይ፣ ኣዴታቶም ኣብ ኣደዳ ድኽነትን ጥሜትን ስጋዕ ሕጂ ተጓሒፈን ኣሎ። ንኤርትራ ክነጥፍኣ ኢና ኢሎም ቢልዮናት ዶላራት ወሃቡ፣ ኣብ ውልቆም ኣጥፊኦም ከዓ ንኤርትራ ከጥፍኡ ስትረፍ ንርእሲኦም በብሓደ ከምዛ ናይ መንግስቲ ሃይለማርያም ይጠፍኡ ኣለዉ፣ ዓዲ ገገዲፎም። ከም ሰብ ሕብረተሰብ ናይ ደቡብ ጎረቤትና እዮም። ምዕቡላት ክኾኑ ኣነ ደልየ ብውልቀይ፣ ኩሉ ህዝቢ ኤርትራ ደሊ ብውልቀይ፣ ብፍላይ ንፉዓት መራሕቲ፣ ዓዲ ደልምዕ መራሒ፣ ዓዲ ዝመርሕ መራሒ እንተትረኽቡ ነይሮም ህዝቢ እዮም መሓለፈሎም። ግን እዚ ኩሉ ስርዓት ትግራይ ብስርቂ ኣብዞም መቐለ ዝዛረቡ ዘለዉ ደቂ ዓድዋ ቁንጣሮ፣ ደቂ ሽረ፣ ደቂ መቐለ ተባሂሎም ብቁንጣሮ ኣብ ስርቂ ተዋፊሮም፣ ህዝቢ ትግራይ ግን ኣደዳ ጥሜትን መግረፍትን ስጋዕ ሕጂ ሳምና እንኳን ሳምና ኣብ 21 ክፍለ ዘመን ዘይፈልጡ ስድራ ቤት ኣለዎም። መምሃሪ እንኳን ኣብቲ ርእሲ ከተማ ገዛ ዝበሃል ዘይብሎም ብዚንጎን ብዳስን ኣምህርዎም ኣለዉ። ኣብ 21 ክፍለ ዘመን ነቲ መንግስቲ ናይ ኤርትራ ቀይሮም ተተኻእለ መንግስቲ ኤርትራ ክንቅይረሉ፣ ካብኡ ተኾነ ከዓ ንሕና ዓይኒ ድቅስን ኢና፣ ሕቆ ህዝቢ ኤርትራ ከይትበተኽና ንህዝቢ ኤርትራ ሓልየሉ ይብሉኻ እዚኦም። ሕጂ እዚኦም እዮም እቶም መራሕቲ። ንህዝቢ ዘይሓለየ መራሒ ንጎረቤት ክሓሊ ኣይክእልን እዩ። ንነብሱ ዘይኮነ መራሒ ንህዝቡ ክኸውን ኣይክእልን እዩ። ንነብሶም ኣይኮኑን መራሕቲ ኢትዮጵያ፣ ትዝገርመኩም። መራሕቲ ኢትዮጵያ ንነብሶም ኣይኮኑን። ደቂ ሃይለ ስላሴ ዘለዉ ብያት ተሓፅቡ። ገንዘቦም ሰሪቖም ሰሪቖም ኣቐሚጦሞ ተወድእ። ንሱ ኣብ ሞት ክናና ኸይዱ ደቁ ከዓ ስጋዕ ሕጂ ይኸርተት ኣሎ። ናይ መለስ ሪኢኹሞም ሚልዮናት ተቐሚጡ ኣሎ። ሚልዮናት ግን ናይ ሓራም ገንዘብ እዩ። እስኪ ሓንሳብ ኦኬ። ሕራይ ደውለልና ትብሉ ኢኹም ዘለኹም። ባዕለይ ክድውለልኩም እየ፣ ግን ክድውለልኩም እየ። ሕራይ ገለ ዘኪርካ ንደውለለይ ትብል ኣለኻ፣ ኣቦ ዳዊት በርሀ። ሓራይ። መርሓባ። ሓራይ ኣቦና ወዲ በርሀ። እዚኣ ክቕፅዕ ኣለያ፣ ካልኣይ ምድጋም የልቦን ኣብ ቦታና ኢልካ ናይ ቀደም ኣዊጅካ ነርካ፣ ግን እስኻን ዘውድን ፋሕቲርኩም ፋሕቲርኩም ኣዛሪብኩምና ኣለኹም። ክፃረፍ እየ ደልየ። ሓራይ። ወፀርፈይ ከዓ እንታይ እዩ? ሰውራዊ ፀርፊ ዝበሃል ነይሩ ሜዳ፣ ሰውራዊ ፀርፊ ከምቲ ዝበልኩሞ እዩ። ደስ ስለ ዝበለኒ ተሓጉሰ። ኣፅብብ ነብሎ ኮይና ትግራይ ትግራይ ንብል ልዕሊ ዓቕሞም ንዝክሮም ኮይና እሶም ክፉኣት እንድዮም። ብሽሞም ከማን ልቢ ትግራይ ኣይመፀን ነይሩ ጥዑያት ተዝኾኑ። እቲ ሓቂ ቁም ነገር ንምውራስ ዝኣክል ግን ኢትዮጵያዊ ዘርኢ ንዓና፣ ኢትዮጵያዊ ዘርኢ ንዓና ኣይኮነናን እዩ ከም ዝተባህለ ንግደፎ። ከምዚ ዘውዲ ዝበለቶ ንሕና ካብ ንውለድ ጥራሕ እንታይ ርኢና ከም ዘለና ብድን ብኣፈ ስላሴ። እዚ ኩሉ ናይ በዓል ወክድባ ዘርዚርካ ዘይውዳእ፣ ናይ በዓል ዑና፣ ናይዚ ኩሉ ዓዲ ኣብርሂምኒ ጸላም ሰንበትን። እዚ እሞ ንግደፎ። ትማል ከምቲ ዝበልካዮ ግን እታ ንሎሚ መዓልቲ ምስ ኣርእስታ ክትከይድ እየ ምእትወኒ ዝበልኩኻ፣ ንዓኻ እውን ጥራሕ መምህር ዘይኮንካስ ተምሃራይ ስለ ዝኾንካ ክትረዝነልካ ነቲ ዝበልካዮ ሓደ ርግጸኛ ነገር ስለ ዘምጻእካ እየ። ንሕና ናይ እንዳማትና ወሲድና ኣይንፈልጥ ኢና። ጭቡጥ መርትዖ ክበካ፣ ቀዳማይ ወራር ምስ ደፋእናዮም ገዛኢ ቦታ ደኣ ሒዝና ካብ ቢያራ ገዛ ገርላሰ እምበር ካብ ዶብና ኣይሓለፍናን። ኣብ ኲናት ገዛኢ ቦታ ዝበሃል ኣሎ። በሪኽ ባድመ ብዓሚቕ ስለ ዘላ ነቲ በሪኽ። እሳቶም ንበረንቶ ምስ ኣተው ግን ዕለት 17 በረንቶ እሶም ምስ ሓዝዋ ንሕና እምኒ ሓጀር ተከዘ ስለ ዝወዓልና ትፈልጦ ኢኻ ካታይ፣ ካታይኒ፣ ኩሉ እቲ ቦታታት ኣጉሉም ትፈልጦ ኢኻ። ንዓኻ ክሕብረካ ኣይደልን እየ። ንሕና ግን ካታይ ኣብታ ገምገም ሕሞራ ስለ ዝነበርና ምስ በዓል ወዲ መጉሃር ምስ በዓል ወዲ መሓመድ፣ ንሕና ኢና ኣብኣ ነርና ማለት እየ። ነይረ ዝብል ሰብ ተልዩ ኸኣ ማይክ ሃቦ፣ ብዝኾነ ይምጻእ። ንሑመራ ክንሕዛ መተካእታ ናይ በሮንቱ ኢልና ክንጭፍጭፎ ነቲ ቦታ ክንዘምቶ ምስ በልና፣ ተንከስ ኢልኩም ነታ ሩባ ከይትሰግርዋ፣ ንሕና ናይ እንዳማትና ኣይንወስድና፣ ናቶም እንዳጸላእና ዝብል ትእዛዝ እዩ መጺእና ከም ዝበልካዮ። ስለዚ ዘይናህና ከም ዘይንወስድ ብዕሊ ብትእዛዝ እየ ዝብለካ ዘለኹ። ብርጋደር ጀነራል ተኽለ ዓንዶም ዝበሃል ናይቲ የማናዊ ግንባር ዝበሃል፣ ወዲ ልብሱ ናይቲ ጸጋማዊ ግንባር፣ ፊሊጶስ ናይቲ ግንባር ኣዛዚ ስለ ዝነበረ፣ ኣዛዚና ናህና ኣብ ጀበል ማዕሎባ፣ ኣብቲ ናይ ማዕሎባ ጀበል ሓምድ ቤት ጽሕፈቱ ማዕሎባ ኮይኑ እዩ ዝእዝዘና ነይሩ። ተንከስ ኢሉ ዝኸደ ብህይወት ክሕተት እዩ ተባሂልና። ንሑመራ ክንኣትዋ ተኽእሎ እንዳሃለወና እያ ዝብለካ ዘለኹ። እዚ እንታይ ዘረድኣካ? እዚ ሓደ ነዚ ሓድሽ ወለዶ ክፈልጦ ኣለዎ። ጭጭ ዝብሉ ዘለዉ ትግራዋይ ይዛረብ፣ ሓደ ይዛረብ፣ ኣብ ዓዲ ዕዉራት ሓደ ኣይንነግስ። ንሕና ቁስልና ዝጎድኡና ዘለዉ፣ ንሕና ንዝተበደልናዮ ከማን ብሕንቅርቅሮት ርዱድ ፍዕል ወይ ከዓ ተጻይ መልሲ ክንህብ ኣይትኽገብሩን ኢኹም ተባሂልና ጠጠው ዝበልና ኢና። ቀዳማይ ወራር እውን ንባዕሉ ተደፊኦም ዓቕሚ ስለ ዘይነበሮም ዝተበጽሐ ብሙምኪን መቐለ ተዘይተኣትወት ሽረ ምተኣትወት ነይራ። ካብ ገዛ ገርላሰን ቢያራን ክሓልፍ ኣይነበሮን ሰራዊት። እሱ ከማን ገዛኢ ቦታ ወተሃደራዊ ባህሪ ስለ ዘለዎ ገዛኢ ቦታ ዝበሃል፣ ኣብ ጎልጎል ኣይትዓርድን ኢኻ። ኣብ ቢያራ ኮይኖም ክድብድቡኻ ኣይትጽበን ኢኻ። በጀካ እዚአን ገዛኢ ቦታታት ዝበሃል መሬት ትግራይ ሰጊሩ ዝዘመተ ወይ ዝኣተወ የሎን፣ ወይ ብዛላምበሳ ወይ ብሰንዓፈ። እሶም ግን ብዓዲ በጊዖ ገይሮም ሓይልና ስጋብ ዝኸልከሎም እዮም መፂኦምና። ንዑ ክብል ደልየ። ስለዚ እዚኣቶም ኢትዮጵያዊ ዘርኢ ንዓና ብሕልሙ ዝሓለመ ለይቲ ካልእ ሓሊሞም ኣይፈልጡን እዮም በጀካ ባሕርን ዓሰብን። መሬት እምበር ህዝቢ ኤርትራ ኣየድልዮን እዩ። ተሰማሚዕና ኣለና፣ ምሳኹም ኣለኹ፣ ኣብ ጎንኹም። እዛ ወያነ ወያነ ንግደፋ፣ ወያነ ከም ዘለዎ ንግደፎም፣ ተኣኽሎም እያ፣ መብራት ባዕላ ፍሊት ክትገብረሎም እየ ትብል ኣላ። ብመሰረቱ ኣየውሑ ይዕብዮም እዚኦም ተካላት ጎረቤቶም ኣበይ ከም ንኸይድ ጠፊእና። ሃገር ሸጥና ኣይንኸይድን ኢና። ሰብ ከፊልና ኣላ። ብዘይ ቀልዓለም ሕሙማት ረሳሓት ዓሌት እዮም ቀሪቦምና። ኩሎም ኣምሓርኦም ይኹኑ፣ ደቡቦም ይኹኑ፣ ኦሮሞኦም ይኹኑ፣ በጀካ ሃርገፍገፍ ዝብል ኣብዘን 6 ወርሒ ተገይረን ዘለዋ ረኣይዎ እቲ ምዕባሌ። ንረኣዮም መጽባሕ ክንምስክር። ንዓላ መራሒኦም ኣይጥዑይ፣ ተመራሕቶም ኣይጥዑያት፣ ኩሎም ኣብ ዝወዓልዎ ይሓድሩ፣ ለኽባጣት፣ ሰረቕቲ፣ ዕድልና ክፉእ ኮይኑ ኣብ ጎኖም ምሶም ተፈጢርና እሞ፣ እታ ቁምቡላ ብኦም ወሪዳ ኣላ፣ ጥፍኣቶም የርእየና፣ ፍቕርን ሰላምን ክነውርድ ኣለና፣ ክንከባበር ኣለና፣ ነንሕድሕድና ዓገብ ክንበሃል ኣለና። ከምቲ መጀመርያ ዝበልካዮ ዋላ ተቃዋማይ ይኹን ዋላ ዘይተቃዋማይ፣ ኮራይ ይኹን መንጸርጸር ብዘየገድስ፣ ክሳብ መሳርሒ ብዕሊ ዘይኮነ፣ ዋላ ክንፈ ጤልያ ኣነ ኢልዎ ኣለዉ እንዲዮም፣ ብዕልፂ ጉልባቦም ቀሊዖም ተቃወምቲ ዘለዉ። በጀካ እዚኦም ነዚኣ ከዘክረኩም ደልየ፣ ንሕና ንኽእሎ ነገር እውን ኣይገበርናን። በረንቱ ተታሒዙ ዝኣክልሲ ገና ክቕፅሉ ንሳዋ ክወርዱ እንዳሓሰቡ ሓይልና ስጋብ ዝቁሽምዶም፣ ስጋብ ዝቁሽመድሉ፣ ዝተቆሽመድሉ ግዜ ሓይሎም ክሳብ ዝበፅሕ በፂሖም። እታ ርግፅ ምውራር ትበሃል ከዓ ዘይናትካ መሬት ምሕላፍ እያ። ኩናት ዘይኮነሲ ምውራር ትበሃል። ትርጉም ናይ ምውራር ዘይናትካ ምውራር ምግባት ማለት እዩ። ገቢትና ኣይንፈልጥና ንኽእሎ እውን ግደፉ ተባሂልና ኢና ብትእዛዝ እየ ክብለካ ደልየ። እዚኣቶም ፅቡቕ ኣለኻ በሎም፣ ኣስኮንትረሎም። ክግለፅ እዩ ናይ እዚኦም ታሪክ። ዝሓድሽ ወለዶ ክፈልጥ እዩ። ዓድና ነዲዱ፣ ህዝብና ተሓሪዱ፣ ብሻንጃ ፀኒትና፣ ብፍፁም እዚኦም ዕርፍቲ ይብሎምኒ። ናይ እዚኦም ብፍፁም ንዓና እቲ ሓደ ንግዜ እንተዘይኮይኑ ናይ ዘለኣለም ኣይኮነን። ከምቲ ዘውዲ ዝበለቶ ነዚ ሓድሽ ወለዶ ምስ ዕዳ ከይንገድፈሉ እንዳልና ከይንመውት ታዶብና ተሓንፂፃ ጥራሕ ብዝኾነ መንገዲ እቲ ሒዝዋ ዘሎ ኣካል እቲ በዓል ስልጣን ልቢ ሃቦን ግዜ ሃቦን መርሕነትና ካልእ እኳ ኣይደልየሉ፣ ቅዋም ኣይደልየሉ፣ ሕጊ ይደልየሉ፣ ደሞዝ ኣይደልየሉ። እዛ ዶብ እዚኣ ሓንፂፅና ጥራሕ ነዚ ሓድሽ ወለዶ እዚኣ እያ ንሕና ክንብል ሓደ መጒቱ ክረትዕ መታን። ዶባ ዘይተሓንፀፀት ሃገር ግን ንሓደጋ ኣብ ዝኾነ ግዜ ስለ ትቃልዕ ዶብና ክሕንፀፀልና ክርሕቁልና ኢና ንደልዮም። ምስዚኦም ዕዳጋ የድልየና፣ ማይ የድልየና። ትማል ዕዳ ብዘይተፈልጠ ኩነታት ዶብ ተዓፂሎም ዝዛረቡ ነይሮም ከይሓነኹ። ዶብ ኣይተዓፅወን፣ ዶብ ተኸፊቱ እምበር ሕጂ ብወግዒ ክኸውን እምበር 120 መኻይኖም ንሕና ተደርቢዩ ዝነበረ ንብረቶም መሸጦም ክኸውን ኣይንኸውንን። ቀረፅ ክኸፍሉ ስለ ዘለዎም፣ ግቡእ ገይሮም ክመፁ ስለ ዘለዎም፣ ፀጥታዊ ምቁፅፃር እዩ ተገይሩ። ዕለት 17 ሓቂ ኣረጋጊፁ እምበር ዶብ ኣይኮነን ዓፅዩ፣ ዶብ እዩ ከፊቱ ኢኻ ትብል። ሕጊ እዩ ከፊቱ። ብሕጊ ዝኸይድ ብሕጊ ኸይድ። እዚ እውን እንተኾነ ብናተይ ርእይቶ ተዝኸውን ኣይምደለኹን። ክሳብ ካብ ባድመ ወፂኦም ንታ ዶብና መግዛእታዊ ዶብ ዘይተቐበሉ ግዜ ዝኾነ ርክብ ምስኦም ኣይከድልየናን እዩ። ዋላ ብስድር ዋላ ብእመት ሓብትና ሓትኖና ኣሞና ኣይንበል። ንዓይ ከምቲ ኩሉ ሻዕ ትብሎ ግዜ ከይንቀትል፣ ንዓይ ኣሞይ ሳዕድያ፣ ንዓይ ሓወቦይ ዑመር፣ ንዓይ ዘመደይ ከምቲ ትብሎ ኣዴና መን እያ ትብላ እያ። ስለምንታይ ኣስላማይ እዩ ናሕና እየ ዝብል ዘለኹ። ክስታናይ ከኣ እዩ ናይ ኣስላማይ። ንሕና ናይዞም ደቂ ሃገር እዚኣ ደቂ ደም ትሽዓተ ብሄራት ሰብ ጉዳይ እዚኦም ደኣ እምበር ንዓና ስለ ዝመስሉ ዕራብና ሓደ እዮም ዝመስሉ። ሱርያን ዕራቅን ሓደ መስሉ፣ ቋንቋኦም ሓደ ዕራብ እዮም። ዕራብ ግን ሓደ ዕራቅ ግን ኣይኮኑን፣ ሱርያ ኣይኮኑን። ነናቶም ኣለዎም፣ ናህና ኣለና። ኣይወረርናን እየ ከዘኻኽረካ ደልየ። የቐንየለይ። ኣይወረርናን፣ ኣይወሰድናን። የመስግነካ። ግደፉ ከማን ተባሂልና ክንእሰር ኢና ተባሂልና ካልእ ኣየድልየኒን ኣብዚ፣ ሕጊ ጥሒስኩም ተባሂሎም ድሕሪ እቲ ኩነታት ድሕሪ እቲ ናይ ስምምዕ ኣልጀርስ ኣብ ሓሸንኪት ጥቓ ሃይኮታ ብዙሕ ተሓተቱን ዝተኣስሩን ዝተቐፅዑን ብፆት ከማን ነይሮምና። ኣይደልዮን ሕጂ ኣብዚ ዝርዝር ናይ መን ከም ዘይረግፅኒ ጉዳይ ውድበይንስ ሓሒን እዩ። ነቲ ዝገበርዎስ ከምኡ ክኸውን ኣይነበሮን። መን ኣዚዝኩም ተባሂሎም ኣብቲ ሩባ ዝወረዱ ነቲ ቢንቶ ሰቢሮሞ ነይሮም እዮም ብፆትና። እዚ ከማን ኣለዎ እየ ክብለካ ደልየ። የቐንየለይ። Thank you። የቐንየልና ኣቦና ወዲ በርሄ። ሕራይ። ሕራይ። ሕራይ ኣብኡ ከለኹ ሓንሳብ መወዳእታ ሮማ። ሮማ ሃብተ። ሃሎ ብፅኢት ሮማ። ሃሎ፣ ሃሎ፣ ሄኖገይ። መርሓባ ሮማ፣ ከመይ ኣምሲኺ? እግዚኣብሔር ይመስገን። ከመይ ኣምሲኹም? ዋላ ከምዛ ትርእይና። ሕራይ፣ ቁሩብ ፍልይ ኢለኩም እየ ጸኒሐ እኳ፣ ኣነ ክገርመካ። ሕራይ፣ ቀጽሊ። እታ ምኽሪ ወይ ከማን ዘለኩም ርእይቶ ሃቡ እንዲኻ ኢልካና ነርካ። እወኒ። ሕጂ በቲኣ ቴሌፎን መጺኻኒ ኣብኣ እየ ጸኒሐ። ሕራይ፣ እንታይ ኣለኪ ምኽሪ ማዕዳ ትብና ኣብዚ? ሕራይ፣ እወ፣ እቲ ምኽሪ ማዕዳ ሲ ኩልና ንርድኦ ነገር እንድዩ። ኣነስ ንኩልና ንህዝብና እየ ክብል ዝደሊ። ጸላእትና እንታይ ምዃኖም እንድሕር ፈሊጥና፣ ሓቂ እንድሕር ሒዝና ንጓዓዝ ኣሊና፣ ዘጠራጥር ነገር የብልናን። ግን ገለ ገለ፣ ገለ ገለ ሓደ ሓደ ነገር ኣሎ፣ ቁሩብ ከሰክፈካ ዝኽእል፣ ንዕኡ ኸኣ እንዳስተውዓልናን እንዳኣለናን ክንከይድ ይግብኣና እዩ። ጸላእትና፣ እታ ቀንዲ ኣነ ተሕርቐኒ ኣብዚኣ ዘላ የሕዋትና እንድዮም ትብልን፣ እዛ ካልኣይቲ እንታይ ዓይነት ሃይማኖት እያ ከምዛ ናይ መጃህዲን ዘላ እሰን ብጣዕሚ እየ ክፀልአን ዝኽእል። ግን ህዝቢ ኤርትራ ኣፀቢቑ ክነቕሓሉን ክፈልጦን ይግብኦ። እዚኣ ኣጋእዝያን ትብላ። ኦኬ፣ ሕራይ። እዛ ኣጋእዝያን ትበሃል ኣምፂኦም ንሕና ኤርትራውያን፣ ንሕና ትግራይ ሓደ ኢና፣ ሓደ ኢና ክብሉ ከለዉ ብጣዕሚ እዚ ዘሕርቀካን ደጉየካን ስለ ዝኾነ ህዝቢ ኤርትራ ብምሉኡ ክነቕሓሉን ክርድኦን ይግብኦ። ብፍላይ ኣብዚኣ ረጊፆም ክዛረቡ ከለዉ ገፅ ክንህቦም የብልናን እየ ዝብል። እሳ እያ ክብል ደልየ Thank you። ዘለኹ፣ እታ ማዕዳ እሳ ሕራይ፣ እያ። የቐንየለይ ሮማ፣ የቐንየለይ ኣነ እውን የመስግነኪ። ኣሜን፣ ኣሜን። Thank you፣ thank you። ሕጂ ዳርጋ ረሲዐ እየ ፀኒሐ ክብሎ ፀናሕኩ። Thank you፣ ሓቂ ዘረባ። የመስግነኪ። Thank you፣ የቐንየለይ። ሕራይ። ኩሉ ግዜ እንታይ እዩ፣ ምናልባት ሕጂ እቲ መልእኽቲ እንዲና ፅቡቕ እዩ። እቲ መልእኽቲ ናተይ ግን ኩሉ ግዜ ንህዝቢ ኢትዮጵያ፣ ህዝቢ ኢትዮጵያ ደድወለድካዮም መራሕቲ ደናቁር፣ ሓሰውቲ፣ ሰረቕቲ፣ ገበቲ። ህዝቢ ከም ህዝቢ ግን ኣብ ድሕሪ ገዛኹም ዘሎ ሃብቲ ሰሪሕኹም ካብ ክትምዕብሉ ኣብ ዘየድሊ ሓሸውየ ከዓ የንብርኹም መራሕትኹም። ዝገርመኩም ትግራይስ እንታይ ኢሎም ኣውፂኦም ኣለዉ? ውትድርና ኣብ ኢትዮጵያ ስራሕ እዩ። ምልክታ ናይ መቐለ እዩ። ልኾንካ ትግራዋይ ካብ ወዲ 18 ስጋዕ 30 ዓመት ወርሓዊ ደሞዝ 1750 እዩ። ወርሓዊ ደሞዝ ወታደር ክኽተብ እዩ። ልሕጉስ ዜናዊ እኒአዎ። ዓመታዊ ውህሉል ደሞዝ እውን 8500 እኒአዎ። ንውትድርና ክተት እዩ። ምኽንያቱ ደሞዝ ስራሕ እዩ፣ ውትድርና ብኦ ስራሕ እዩ። ክንደይ ኣብ ደገ ትልምን ትሓድር ከይፈተወት እያ ትኽተብ ኣብኡ፣ ከይፈተወት ነተን ደሞዝ ክትረክብ። ተገደደ፣ ተገደደ ጥዑይ ክዳን እኳ ንኽደን ይብሉ ማለት እዩ። ኣብ ኢትዮጵያ ከምኡ እዩ ዝበዝሕ ግዜ ተሪኦሞ። ምናልባት ግን ኢን ጀነራል ከም ብድዐ ኮይነ ዘይኮንኩ ግን ካብ ዝውለዳ ኣዴታት ኢትዮጵያ ርእሲ ዘለዎ መራሒ ወሊደን ኣይፈልጣን እየን። ኣምሓሩ ወሊደን ኣይፈልጣ፣ ኦሮሞ ወሊደን ኣይፈልጣ፣ ተጋሩ ወሊዶም ኣይፈልጡ። ደው ኢልና ንማጎተሉ ኢና። ከም ሰብ ግን ምናልባት ሕጂ እውን ኣብ ናይ 21 ክፍለ ዘመን ኣለና። ሳሙና ዘይሕፀብ፣ ሳሙና ዘይፈልጥ ኣብ ህዝቢ ትግራይ ኣሎ። ኣብቲ ማእኸል ርእሲ ከተማ ከይዱ፣ መቐለ ከይዱ፣ ሽረ ከይዱ፣ ኣኽሱም ከይዱ ሳሙና ዝበሃል ዘይፈልጥ ሕብረተሰብ ኣብኡ ኣሎ። ተሓፂቦም ማይ ዘይፈልጡ ኣለዉ። ጎማ ናይ ማኪና እግሮም ጫማ ገይሮም ዝኸዱ ኣለዉ። ጀዲድ ዝበሃል ኣሎ፣ ፃዕዳ ጀዲድ ንዓ ክትግዛእ ምስ ተኸድነት ብኣ ገይራ ተቆሪፃ ትኸይድ። ካልእ ክዳን ቅያር ዘይብለን ኣለዋ ኣዴታት። እዚ እቲ ሕሰም ካበይ እዩ ዝመፅእ ዘሎ ግን? ነቲ ሕሰም ኣነ ንዒቐ ኢለ ኣይኮንኩን ዝዛረብ። እቲ ሕሰም ካበይ እዩ ዝመፅእ? ካብ መራሕቲ። ኣብ ዓለም ብጭካኒኡ መዋዳድርቲ ዘይብሉ ስርዓት ኢትዮጵያ እዩ። ስርዓት ኢትዮጵያ እንድሕር እግሪ ተኺሉ ንህዝቢ እናጨፍለቐ ዝነብር እዩ። ስርዓት ሃይለ ስላሴ ህዝቢ እናጨፍለቐ ነብር ነይሩ። ስርዓት ደርጊ መንግስቱ ሃይለ ማርያም ህዝቢ እናጨፍለቐ ነብር ነይሩ። ስርዓት ደርጊ ስርዓት ወያነ ኸ እቲ ድኸፍእ ኸ ህዝቢ እንዳጨፍለቐ ን110 ሚልዮን ነንሕድሕዲኦም እናባልዐ ICC ናይ ቀርኒ ኣፍሪቃ ኮይኑ ኣፅዋር ንICC ኣልሸባብ እናሓገዘ ኣልሸባብ ኤሪትራውያን እናበሉ ነፈርቲ ናይ ኢትዮጵያ እየን ብኣሜሪካ ዝምወላ ናይ ኢትዮጵያ ካብ ኢትዮጵያ ተበጊሰን እራግፋ ነይረን። ንሶማል ስጋ ሕጂ ሰላም ከሊዋ ፀንሐ ስርዓት ወያነ። ኩሎም ICC ወያነ እያ ትምውሎ ብኣሜሪካ ዝመፀ ማለት። ንምንታይ? ንቀርኒ ኣፍሪቃ ምሕንካር ተባሂሉ። እዚ ንቀርኒ ኣፍሪቃ ምሕንካር ንህዝቢ ኤርትራ ንምውራር ካ ሪኢኹሞ ሰለስተ ወራር ተኻይዱ እዩ። ብነፈርቲ ደብዳብ ኣብ ህዝብና ተኸይዱ እዩ። ብታንክታት ህዝብና ተረጊፁ እዩ። ብዘይተኣደነ በፅዋር ዓድና ተነኺሱ እዩ። ብስድራ ቤቶም ንብረትና ተዘሚቱ እዩ። ህዝብና ካብ መረበቱ ተሰጊጉ ካብ ኩሉ እቲ ዝነበሮ ዓዲ ዝነብረሉ ካብዚ ዝነበረሉ ተፈናቒሉ ከዓ ብምሉእ እዚ ኩሉ ገንዘቡ ንትግራይ ሰጊሩ። እዚኦም ክንደይ እዮም ግን? 85 ካብ ሚእቲ ህዝቢ ትግራይ ግን ኣብ ኣደዳ ድኽነትን ጥሜትን እዩ ዘሎ። ውሑዳት እዮም እዚኦም። ሕጂ ምስዚ ኣዮኻና ኢና። ኣነማ ጓል ደደቢት ኢላ እታ ሓንቲ ዝሰማዕኹ። ኣነማ ጓል ደደቢት እየ። ካብታ ሓርነት ካብ ትኸዱስ ሪኢኹምና ኣይትፈልጡን ኢኹም እሞ ኣይተደቶረ። ቆሊሕ እንተትብሉናስ መሓሸ ነይሩ። እዚ ንህዝቢ ትግራይ ኣይፈልጦን እዮም እዚኦም ዝረኣኹሞም በዓል ደብረፅዮን፣ በዓል ኣበይ ፀሃየ። ኣብ ምንታይ ነይሮም? ኣብ ስርቅን ቅጥፈትን ኣብ ምዝማትን ኣብ ግብረ ሽበራዊ ንቀርኒ ኣፍሪቃ ምሽባር ንባሕሪ ኤርትራ ነቲ ምክሕተኛ ህዝቢ ኤርትራ ለማናይን ሰራቅን ሸርሙጣን ክትገብሮ። እዚኣታ ድኽመት ሓንጎል ናይ ትግራይ። ምናልባት ግን በዚ ኣጋጣሚ እዞም ሕጂ ዘለኹም ኣብ ስልጣን ኣምሓሩ፣ ማስ ሜድያ ኩሉ ስለ ዝከታተሎ፣ ኣምሓሩ ኹኑ ኢትዮጵያውያን ማለት ብሓፈሻ፣ ኢትዮጵያ ሃብታም መሬት ኣለኩም። ባሕሪ ኤርትራ ንኤርትራውያን እምበር ንኢትዮጵያውያን ኮይኑ ኣይፈልጥን። ኣይትሕለሙ። ወዲ ሰብ ኣብ ዓለም ከሎ ንብረቱ ኣይትወስደሉን ኢኻ። እንተወሰድካሉ ከዓ ተመሊሱ እዩ ዝቐትለካ። ዋላ 1 ሚልዮን 2 ሚልዮን ንኹን ንሕና፣ ባሕሪ ኤርትራ ናይ ኤርትራውያን እምበር ናይ ኢትዮጵያውያን ኮይኑ ኣይፈልጥን እዩ። ብሕጊ ካርታ ዓለም ባሕርና ብሕጊ ተሰማሚዖም ክትነብሩ ትኽእሉ ምሳና ምእታው ደገ ኣይኮነን። ግን ሕልሚ ኣብ ኤሪትራ ኣምሓራይ ግደፍ፣ ኦሮሞ ግደፍ፣ ወላይታ ግደፍ፣ ትግራዋይ ከዓ ወዲ ከቢብ ርእሲ ጉሪላ ናይ ህበይ እሱ እውን ግደፍ። ንስኹም ዓዲ ኣለኩም፣ ዓድኹም ኣልምዑ። ለምለም መሬት ኣለኩም፣ ለምለም መሬትኩም ህዝብኹም ኣናብዩ፣ ህዝብኹም ኣምህሩ፣ ህዝብኹም ቀይርዎ። ከም ጎረባብቲ ከዓ ተፋቂርና ክንነብር ኢና ተልኩም ኦይልካ ኣብ ዝኾነ ሰዓት ግዜ ንሕና ደይ መሬትና ዘይንወርር፣ ናትና ከዓ ደይንህብ፣ ንናትና መሬት ከዓ መሪር መስዋእቲ ንኸፍል። ካብ መስዋእቲ ንኸፍል እውን መሪር ድኽነት እውን ንኸፍል ኢና ንመሬትና። ንመሬትና መሪር መዋእል ዘሕለፍና ኢና። ንባሕርና መሪር መዋእል ዘሕለፍና ኢና። ስለዚ ኤርትራዊ ብህይወት ከሎ ሓይሊ ናትኩም ኮንቶ እዩ፣ ፈኸራ ናትኩም ኮንቶ እዩ፣ ትዕቢት ናትኩም ኮንቶ እዩ። ናይተን ደገ ምዕራባውያን እውን ዋላ ብገንዘበን ገይረን ከዓ ንኤርትራዊ ከም ዘይስዕራ ባዕለን ስለ ዝፈልጣ፣ ካብ ሕጂ ኢትዮጵያዊ፣ ብፍላይ እቶም ኣብ ስልጣን ዘለኹም፣ ንህዝብኹም ክተማዕብሉ ዓድኹም ቅድም ኣማዕብሉ። ንህዝብኹም ስራሕ ኣልምድዎ። ንስኻትኩም ካብ ስርቂ ሓራ ኩኑ፣ ካብ ጥልመትን ክሕደትን ሓራ ኩኑ። ኣብዚ ዝመጽእ ዘሎ ዓመት ከምኡ ኢልኩም ተማጻብዑ። ስርቅን ምጥፍፋእን ጉቦን ሕድሕድ ምቅታል፣ ሕድሕድ ምጽላእ ግደፉ። ከም ጎረቤት ምሳና ሓቢርኩም ክትነብሩ፣ ምስ ኬንያ ሓቢርኩም ክትነብሩ፣ ምስ ሱዳን ሓቢርኩም ክትነብሩ ከዓ ምሉእ መሰልን ሓላፍነትን ኣለኩም። ደዲ ተወለደ ሓላፊ ናይ ኢትዮጵያ ንባሕሪ ኤርትራ ክብል ንኤርትራ ከማዕዱ ግን ኣይከውንን እዩ። እስራኤልን ፍልስጤምን ኮይንኩም ክትነብሩ ተደሊኹም፣ ወል ንሕና እስራኤላውያን ምዃንና ግን ባዕልና ንፈልጠኩም፣ ባዕልና ኣፍሊጥናኩም፣ ባዕልና ስረ ኣዕጢቕናኩም፣ ባዕልና ደለና ሂበኩም ኣለና። ስለዚ ካብ ሕጂ ግን ክብራን ተኸባቢራን እያ። እቶም ዘለኹም ኣብ ስልጣን ብፍላይ ካብዚ 2019 መንኮርኮር ናትኩም ናይ ምዕባለ ቀይርዎ። ዲጋታት ስርሕሉ፣ ንህዝብኹም ጽሩይ ማይ ግበርሉ፣ ሕክምና ግበርሉ፣ ቤት ትምህርቲ ግበርሉ። ምስ ህዝብኹም ተማቒልኩም ንበሩ። እቶም ሓለፍቲ ሰማይ ጠቀስ ብነፋሪት እንዳኸድኩም ህዝብኹም ከዓ ስጋ ዓዲ ሳሙና ደይጥዕም ኣብ ጎደና ተደርብዩ እናሓደረ ብለማናይን ብድውይን ደይረአ ዓድኹም ኣማዕብልዎም፣ ለብሙ፣ ንፍዑ። እቶም ኣብ ስልጣን ዘለኹም ኢትዮጵያውያን፣ ህዝቢ ኢትዮጵያ ከዓ ኣብ 21 ክፍለ ዘመን ብፍላይ መንቋሕቋሕታ ዘለካ ብኹናት ዝፍታሕ ሽግር የለን። ብምዕባለ ሽግርኩም ፍትሑ፣ ብስራሕ ብረሃፅኩም ንበሩ፣ ዲጋ ስርሑ። ብፍላይ ትግራይ መራሕትኹም ቀቲሎምኹም እዮም። ዲጋ እኳ ይሰርሐልኩም፣ ጽሩይ ማይ እኳ ይሰትዩ ኣለኹም ስጋ ሕጂ። ካባና ተምሃሩ። ንሕና ገማግም ባሕሪ ኣለና፣ 1300 ኪሎ ሜተር ገማግም ባሕሪ ኣለና። ብኡ ሒዝና ኣይተነየትናን። ክንድኡ ዝኸውን ዲጋታት ኣለና ኣብ ሽዱሽተ ዞባ። ዓሳ ነፍርየሉ፣ ጸባ ንሰትየሉ፣ ሕርሻ ንገብረሉ ኩሉ ኣለና። ካባና ተምሃሩ። ካብ ጎረቤት ምምሃር ንምዕባለ ጽቡቕ እዩ። ንኽፉእ ነገር ንሕና ዝምሃር ተትኸውን ንሕና ከማኹም ምኾንና ግን ኣይንን። ዋላ ኣብ 10ይ ወለዶ ናትና ክትመጹ ይትኽእሉን ኢኹም። ምኽንያቱ ንስኻትኩም ተዓደልኩማ ስርቂ፣ ቅትለት፣ ቅጥፈት፣ ክፉእ ግብርኻ ሰብ ክሓልፈሉ ዶ ይትፈትዉ? ሚሊኒየም ዲጋ ክስራሕ ከሎሲ ግብፃውያን ከይሓልፈሎም እዩ። ብእግዚኣብሔር ዝተዋህበ እኮ እዩ እቲ ማይ። እግዚኣብሔር ዝፈጠሮ ማይሲ ንሊብያ፣ ንግብፃውያን ንምቕታል ኢልካ ዲጋ ተሰሪሑ ቢልዮናት ዶላራት። እዚ እቲ ኣረሜን ናይ ትግራይ እዩ። ኣረሜን እዮም ንምዕባለ ዘይተዓደሉ። ብእግዚኣብሔር ዝመፀ ማይ ንዓኻ ዓቕምኻ ትወስድ፣ ዓቕምኻ ነቲ ካልእ ትሕቴኻ ዘሎ ትቦ። ናይ እግዚኣብሔር ትዕድልቲ እዩ። ጠቕላላ ግን ጉም ክነብለኩም ኢና። ከምኣ ጌርና ንግብፂ ክነጥፍኣኩም ኢና። ግብፂ ክፍጠር ከሎ ሰማይን ምድርን ዝፈጠረ ኣላህ ወይ ኣምላኽ ይፈጢርዎም። ብትግራይ ዝጠፍእ ህዝቢ የለን። ስለዚ እቲ ኣረሜን ናቶም ግን ከምዚ ዓይነት ምሕሳብ እውን ኩሉ ግዜ እቲ ህዝቢ እውን ክፈልጦ ክኽእል ኣለዎ። ምስ ኤርትራ ዝተኣወጀ ኲናት እውን ፍጹም ኣይመድለዮምን። ብወግዒ ዕለት 13 እዮም ኣዊጆም። ቅድሚኡ ዝነበረ እኳ ደሓን ንግደፎ። ስለዚ እዚ ኩሉ ግዜ ዝነበረ ኸ ንሕና ንህዝቢ ኤርትራ ንሓልየሉ ኢና፣ ንህግደፍ ኢና። ህግደፍ እንታይ ማለት? ህዝባዊ ግንባር ንዲሞክራስን ፍትሕን ህዝብን መንግስትን ኤርትራ ምዃኑ ኸ ኩሉ ዓለም ክፈልጦ ኣለዎ፣ ክትፈልጥዎ ኸ ኣለኹም። ንሕና ኣይትፈላልዩና። ከማኹም ኦሮሞ ኢልና ኣይንፍለየና፣ ከማኹም ኣምሓራ ኢልና ኣይንፍለየና፣ ከማኹም ትግራይ ኢልና ኣይንፍለየና። ቂማላም፣ ኣድጊ፣ ሻንቅላ ኣይንበሃልን ኢና። ህዝብን መንግስትን ኤርትራ ኢድን ጓንትን እዩ። ከምኡ እንተዘይከውን ነይሩ ትማሊ ትማሊ ህዝብና ክስጎግ ከሎ ህዝቢ ትግራይ ገዛ ገዛ ከይዱ ንህዝብና ኣይምሰጎጎን። ህዝቢ ትግራይ ደድሕሪ መዓስከራት ናቱ መፅዩ፣ ደድሕሪ ወታደራት መፅዩ ካብ በዓል ተሰነይን ባረንቱን ንብረትና ኣይምስተሰርቀን፣ ኣይምስተዘምተን። ስለዚ ህዝብን መንግስትን ሓደ ኣካል እዩ። ገሊኹም ኣለኹም ንህዝቢ ኣይትፅረፍ፣ ህዝቢ ደኣ እንታይ ገይሩ? ህዝቢ ደኣ ምስኪን እንድዩ። ሕጂ ኣሕዋት ኢና ዝብሉ ትማሊ ኣሕዋት ነይራ። ኢሮብ ካብ ኤርትራ ትዓቢ ህዝቢ ትግራይ እዩ። ህዝቢ ትግራይ እዩ። ባድማ ናትና እያ፣ ናይ ኤርትራ ኣይኮነትን። ህዝቢ ትግራይ እዩ። ለሓተትናዮን ለይሓተትናዮን ንዓና በፂሕና ዝበለ ህዝቢ ትግራይ እዩ። እዞም ብኣፍኩም ጣቋ ትጥቀሙ ብኤርትራዊ መንነት ተባሂልኩም ገሊኦም ኣለዉ ንህዝቢ ትግራይ ዝፀርፉ። ህዝቢ ትግራይ ዘይተፀረፈ ደኣ መንዳ ክመሃር ኣለዎ። ህዝቢ ትግራይ ክቕፃዕ ኣለዎ ከማን። ህዝቢ ትግራይ ካብ ሽግሩ ክመሃር ኣለዎ፣ ካብ ተንኮሉ ክመሃር ኣለዎ፣ ካብ ስርቂ ናቱ ክመሃር ኣለዎ፣ ካብ ፅልመትን ክሕደት ናቱ ክመሃር ኣለዎ። ኣረሜን እንድሕር ደሊኹም ኣብ ቀርኒ ኣፍሪቃ ህዝቢ ትግራይ ሓሳዊ፣ ሰራቂ፣ ጠላም፣ ካሕዳም። ስለዚ እዚ ህዝቢ እዚ ግን ፅቡቕ ረኺቡ ዶ ሕጂ ኣይረኸበን። እቶም መራሕቲ ሕጂ እውን ሰማይ ጠቀስ ሰሪቖም 7 ድዮም 10 20 እዚ ቢዕቢዕ ዝብልሉ ዘለዉ ሃብቲ ናይ በዓል ኩሎም ኣብቲ መቐለ ዘሎ ኩሎም ህዝቢ ትግራይ ግን ሰምና ዘይፈልጥ ኣሎ ስጋ ሕጂ። ከይዱ ምዕራብ ትግራይ ከይድኩም ረኣዩ። እንኳን ለሚንካሉ ፆሙ ዝሓድር ሰብ ጥራሕ እዩ ዘሎ። ሕጂ ከዓ ንኩናት ንዓ ዕጠቕ ንዓ ክተት ህዝቢ ትግራይ እውን ንክትበልዕ ኢልካ ትዓጥቕ ናበይ? ዋላ ኣምሓራይ እንተኮይኑ ሓውኻ እዩ፣ ዋላ ኦሮሞ ሓውኻ እዩ። በዞም ፈላለይቲ ስርዓት ናትካ ግን ካልእ መንነት ክተጥርዩ። ኣነ ንህዝቢ ትግራይ ብፍላይ ምሁር ህዝቢ ትግራይ ደንቆሮ ህዝቢ ኣፍሪቃ ማለት እዩ። ናይ ቀርኒ ኣፍሪቃ ዝደንቆረ ምሁር ናይ ትግራይ። ኒኩለር ክንሰርሕ ኢና ትብሉ ምሁራት ናይ ትግራይ። ኒኩለር ብሕጊ ዓለም ዝተኣገደ እዩ። ምሁራት ተባሂልኩም ግን ምሁራት ኒኩለር ክንሰርሕ ኢና ትብሉ። እቲ ድንቁርና ኣብ ትግራይ ዘሎ ምሁራት ተኣኪብኩም ንሕና እንታይ ገዲስና ናይ በይንና ሃገር ዘይንገብር? ካብ ኣሜሪካ ካብ ካናዳ ገለ ተኣኪብኩም እቶም ተጋሩ ኣብ ዓለም እቲ ድመሽመሻ ሓንጎል ናይ ትግራይ ተኣኪብኩም ንሕና ካብ ኦሮሞ ዘድልየና ነገር እንታይ ኣሎ? ንሕና ካብ ኣምሓራ ዘድልየና ነገር ኣሎ? ንሕና በይንና ክንነብር ንኽእል ኢና። ክልል 39 ድንቁርና እዩ። ብኦሮሞ እንድሕር ተባኢስካ ዓፂኻዮ መገዲ፣ ብኣምሓራ እንድሕር ተዓፅዩ መገዲ፣ ብኤርትራ እንድሕር ተዓፅዩ መገዲ ምስ መን ኢኻ ክትነብር? እቲ ምሁር ናይ ትግራይ ከምኡ ኢሉ እዩ ዝዛረብ። ኣብ ዓለም እቲ ድሞሽሞሸ ህይወት ዘለዎ ሬሳ ዘለዎ ህዝቢ ትግራይ እዩ። ዋላ እቶም ምሁራቶም ከምቲ ናይቲ ህዝቢ እዮም። ኒኩለር ክንሰርሕ ኢና ብሉ ምሁር ተባሂሉ። ካብ ህዝቢ ኦሮሞ ንደልዮ ነገር የለን። ንበይንና ክንነብር ኢና፣ ንበይንኻ ንበር። እስኪ ሕጂ ንበሩ። ብኦሮሞ ተዓፂኹም ኣለኹም፣ ብኣምሓራ ተዓፂኹም ኣለኹም። ከምቲ ንስኹም ዝሰረቅኩሞ ሰስብሑ መሬት ዝኣኽለና የለን። መሬት ትግራይ ንትግራዎት ጥራይ፣ መሬት ኣምሓራ ንኣምሓሩ እዩ። ከከም ኣፈጣጥሩ እዩ። ሳሕል ከይደ ርስቲ ይሓትትኒ ኣነ እንዳባ የብለይ ነው ኣነ ክነብር እየ ዝኽእል እምበር ርስቲ ዝበሃል የለን ኣብ ሳሕል። ርስቲ ዝበሃል የለን። ደቀባት ኣለዉ። ኣብ ከበሳ መፂኦም ከዓ እቶም ናይ ሳሕል ኣይሓቱን እዮም። ደቀባት የለውን ኣይኮኑን። ክነብሩ ግን ከም ድሌቶም ነብሩ። ርስቲ ናይ ኣምሓሩ ከዓ ንኣምሓሩ እዩ እምበር ንትግራዋይ ኣይምልከቶን፣ ንኦሮሞ ኣይምልከቶን። ተጋሩ ግን እቶም ምሁራት ናይ ደገ ትበሃሉ ድሞትኩም ብህይወት ከለኹም ኦሮሞ እንታይ ክገብረልና፣ ኣምሓራይ እንታይ ክገብረልና፣ ናይ ገዛ ርእስና ክንነብር ምስ ምንታይ ክትነብሩ? እቲ ደሎ ገንዘብ ደይውዳእ መስለኩም? ሰሪቕካ ሰሪቕካ ሃዲምካ ኣበይ ትኽይድ? ምስ መን ኢኻ ክሰርሕ? ጣፍ ካብ መን ኢኻ? ትግራይ ጣፍ ኣለዋ ድዩ? ኢድካ ማይ ክበካ ትግራዋይ ኣለኻ። ጣፍ የብልኩም፣ መሸላ የብልኩም፣ ዳጉሻ የብልኩም፣ ስምስም የብልኩም። ተጋሩ ካብ መን ትነብሩ? ካብ ኣምሓሩን ኦሮሞን። ደይከሓድ ሓቂ እዩ። ግዜያዊ ትበልዕዎ ክትነብሩ፣ ንምዕባለ ግን የለን። ንምዕባለ ዝኸውን የብልኩም ንመሬት። እታ ምሳና ትዳወብ ትግራይ ትበሃል ብሰሜን ንሕና ንራኸብ ንስኹም ብደቡብ፣ ወላ ሓንቲ እንኳን ንደገ ድኸይድ ክተብቁሉ ይትኽእሉ ኢኹም የብልኩም። ንነብስኹም ምናልባሽ ከምዛ ዝረኣናየን እንቋቑሖ እንዳሸጣ፣ መጉዲ እንዳሸጣ ኣዴታትኩም ነብራ፣ የባቤነ ጀበና እንዳሸጣ ነብራ እየ። ሓንቲ ክዳን ንዓመት ዘይኮነ ስጋዕ ትብል 10 ዓመት ትኽደና። እዚ እቲ ምንባር እዩ፣ ምንባር ይበሃል እዚ። ግን ከም ሰባት ግን ማዕብሉ፣ ዋላ እቶም ምሁራት ናይ ትግራይ ትበሃሉ ትዛረብዎ ፍለጡ፣ ንህዝብኹም ሰላም ጎስጉሱ፣ ንህዝብኹም ኣንቅሑ፣ ንህዝብኹም ኣምህሩ፣ ንህዝብኹም ከዓ ምስ ጎረቤት ሰላምን ፍቕርን ምሃሩ። ንፅልእ እቲ ቅርሕንቲ እንታይ ገብረልና እዩ? ንሕና እንታይ ክንገብርና? ኣሕዋትና ምስ ኤርትራ ከይድና የገድሰና እዩ። ናይ ኤርትራ ግደፉ። ኤሪትራዊ ትበሃል ሃገር በቋፃፅራ ዓመተ ምህረት ከማን ምሳኹም ኣይትራኸብን እያ። ንሕና ብፈረንጂ ንቆፅር፣ ንስኹም ብግእዝ ትቆፅሩ። ወላ በቋፃፅራ ዓመተ ምህረት ኣይንራኸብን ኢና። ደራኽብ የብልናን። ዶብ እዩ እወ። ከምዛ ኣቦና ወዲ በርሀ ዝበላ፣ ዓረብ ዝዛረባ ሃገራት ኩሎም ሓደ ዓይነት ሕብሪ ኣለዎም፣ ሓደ ዓይነት ቋንቋ ኣለዎም። ኣሕዋት ግን ኣይኮኑን። ፍልስጤምን እስራኤል ደቂ ክልተ ኣሕዋት እዮም፣ ግን ንስዮም ፍልስጤም እቲኦም ከ እስራኤል እዮም። ስለዚ ንምስ ኣምሓራ ከዓ ኩሉ ግዜ ጎረቤትኩም ኣሕዋትኩም እዮም። ደሓር ኣነ ትግራዋይ እየ ኣይትበሉ፣ ኣይትደንቁሩ። ትግራዋይ ዝብል መንነት የለን ኣብ ዓለም። ኣነ ወዲ ጋሽ ባርካ ኢለ ክምካሕ ኣነ ኣይክእልን እየ። ኣነ ወዲ ከበሳ እየ ክብል ኣይክእልን እየ። ኣነ ወዲ ዞባ ደቡብ እየ፣ ኣነ ዞባ ጋሽ ባርካ እየ፣ ኣነ ወዲ ዞባ ቀይሕ ባሕሪ፣ ሰሜናዊ ቀይሕ ባሕሪ ኣይበሃልን እዩ። ኣብ 21 ክፍለ ዘመን ተጋሩ ናበይ ኢኹም ትኸዱ ዘለኹም? ነፍሲ ወከፍ ኢትዮጵያዊ መንነት ዘለዎ ኢትዮጵያዊ፣ ትግራዋይ ኢትዮጵያዊ፣ ኦሮሞ ኢትዮጵያዊ፣ ኣምሓራይ ኢትዮጵያዊ፣ ደቁ ደቡብ ሱዳን፣ ደቡብ ኢትዮጵያ ኢትዮጵያውያን እዮም። ሓንቲ መንነት ኣብ ሓንቲ ሃገር ፍቀድ። መንነት ከኣ ፍለይዎ። መንነት ናይ ሓደ ሕብረተሰብ መበቆል። ኤርትራዊ መንነት ንኤርትራዊ ጥራይ ዝምልከት፣ ኢትዮጵያዊ መንነት ንኢትዮጵያውያን ጥራይ ዝምልከት፣ ኣሜሪካዊ መንነት ንኣሜሪካውያን ጥራይ ዝምልከት። ኣሜሪካ እንኳን ስቴት ክንደይ ስቴት ኣለዋ? ሓንቲ መንነት ኣላቶም፣ ኣሜሪካዊ ትብል መንነት። መንነት ዘለዎ ኢትዮጵያዊ ትግራዋይ ኢትዮጵያዊ ኣይኮንኩን ኣይበል። ኣብ 21 ክፍለ ዘመን ተምሃሩ። እቶም ኣብ ዩኒቨርሲቲ ንምህር ኢና ትብሉ፣ እቶም ንምሃር ኢና ትብሉ ኣብ ደገ፣ ኣነ ቁማል ዝኾነ ኣተሓሳስባ ዘለዎ ትግራዋይ ጥራይ፣ ሙሽሙሽ ዝኾነ ኣተሓሳስባ ትግራዋይ ጥራይ፣ መንነቱ ድኽሕድ፣ መንነቱ ደይፈልጥ። ናትኩም መንነት ገዲፍኩም ንዓና ኣሕዋት ክትኮኑ ከመይ ጌርኩም? ኢትዮጵያዊ ንስኻትኩም መንነት ዘይኣመንኩምሉ፣ ምስ ኢትዮጵያውያን ተፋቒርኩም ዘይነበርኩም ኣሕዋትና እዮም ኤሪትራ። ቋንቋ ናትና ስለ ዝዛረቡ። እሞ ሱዳናውያን ቋንቋ ናትና ዝዛረቡ እዮም፣ ኣሕዋትና ድዮም? ዓረብ ኮይና ንሕና ንዛረብ፣ ንሕና ጋሽ ባርካ ቡና ዓረብ ንዛረብ፣ ኣሕዋትና ድዮም? ጎረቤትና እምበር ኣሕዋትና ኣይኮኑን። ስለዚ ኣብዚ ናይዚ ሓድሽ ዓመት ምናልባት እቶም ተጋሩ ክትመሃርዎ ዝግባኣኩም ቀዳመይቲ ሓንትን ዘይትቕየርን መንነት ናትኩም ኢትዮጵያውያን ኢኹም። ሓንትን ክደግመልኩም እየ፣ ሓንትን ዘይትቕየርን ተጋሩ መንነትኩም ኢትዮጵያዊ እዩ። ንኢትዮጵያ እመኑ፣ ምስ ኢትዮጵያውያን ተሰማምዑ ኣይትሰማምዑ ናይ ውልቅኹም ሕቶ፣ ናይ ውልቅኹም መልሲ። ኤሪትራውያን ኣሕዋትኩም ኢና፣ ኣሕዋትና ኮንኩም ኣይትፈልጡን፣ ኣሕዋት ከዓ ኮይንና ኣይንፈልጥን። መንነትና ኤርትራዊ ክቡር ዋጋ ቀይሕ ከፊልናሉ፣ እዚኣ ከዓ ባንዴራ ናትና። እዞም ተሰውኡ ትሪእዎም ኣለኹም፣ ትሽዓተ ብሄር ኣብዚ ዘለዉ ከዓ ኣለውና። እዚኦም እዮም ደቀባት። ትግራዋይ ኣብዚ ባይታ የብልካ፣ ብሰሜን የብልካ፣ ብደቡብ የብልካ፣ ብምዕራብ የብልካ። ትግራዋይ ኣብ ኤርትራዊ መንነት የብልካ። ኣግኣዝያን ዝበሃል እውን የብልካን ኣብዚ ባይታ። ኦሪጂን መበቆል ግእዝ ናትና እዩ። ኣጥፊእናዮ ዘየጥፍኦ ብሄርካ ብሄረ ትግረ ኣለና። ትግረን ግእዝን ማዕረ እዩ፣ ስጋዕ ሕጂ ኣይተቐየረን፣ ብኡ ከዱ ኣለኹ። ንህዝብና ንምድንጋር ኢልኩም ግን ንህዝብኹም ተዳናግርዎ ከፍእ እሞ፣ ቅድም ምሁር ትግራዋይ ተለኻ ኣብዚ ምሁር ትግራዋይ፣ ትዃን ዝመልኦ ሓንጎልካ ነቲ ትዃን ኣውፃዮ፣ ቁማል ዝመልኦ ሓንጎልካ ነቲ ቁማል ኣውፃዮ። ኣብዚ ዘመን እዚ ኒኩለር ክንሰርሕ ኢልኩም ኣይትጎስጉሱ። ኒኩለር ብሕጊ ዓለም ክልኩል እዩ። ኣብዚ ዘመን እዚ ንሕና ተጋሩ ኢና ኢልኩም ኣይትጨርሑ። ተጋሩ ኢትዮጵያውያን ኢና ኢልኩም ጨርሑ። ምስ ኢትዮጵያውያን ኣሕዋትኩም ተሰማምዑ ኣይተሰማምዑ ናይ ርእስኹም ጉዳይ፣ ዋላ እናተቓተልኩም ንበሩ ኣይግድሰናን። ከም ጎረቤትና ግን ብደቡብ ትርከቡ ኣሕዋትና ኢልኩም ግን ከይትሓስቡ። ግእዝ ሓዊ የብልና፣ ግእዝ ቋንቋ እዩ። ህዝቢ ሕብረተሰብ ግእዝ የብልና። ግእዝ ቋንቋ እዩ። ኣብ ቤተክርስትያን ንጥቀመሉ ኢና። ትግረ ናትና ጥቀምሉ እዮም። ቀደም ነይሩ ጠፊኡ እወ። ስለዚ ንሕና ትሽዓተ ቋንቋ ኣለና። ብትሽዓተ ድልየትና ንዛረብ። ንዞም ትሽዓተ ቋንቋ ትሪእዎም ዘለኹ ትሽዓተ እዮም። እዚኦም ካ ትሽዓተ ቅልፅም ሰሚሮም ኣብ ሓደ ኣካልካ ንፀላኢ ኣባሪሮም፣ ነባሓጎኹም ሃይለ ስላሴ ጉሒፎም፣ ንኣቦኹም መንግስቱ ሃይለማርያም ዚምባብዌ ኣስፊሮም፣ ንመለስ ኣብ ጀርመን ከይዶም ሬስኡ ዘይምለሱ፣ ነቲ ስርዓት ትግራይ ኣዲስ ኣበባ ዝነበረ ንደደቢት ዝመለሱ ኣቦታትና ካ እዚኦም ረኣይዎም። እዚኦም እዮም ኣቦታትና። ኮለል ከይበልኩም ንገብር፣ ንሰርሕ፣ ንፈጥር። ካብኡ ሓለፈ ተረፈ ትግራዋይ ድሕሪ ሕጂ ኢድኩምን ኣፍኩምን ኣኩብ። ናይ ገዛእ ርእስኹም ሃገር ኣላትኩም፣ ኢትዮጵያዊ ትበሃል ሃገር። ንሕና ኣይመፃናኩምን፣ ኢትዮጵያውያን ኢልና ኣይንፈልጥ። ትፀልእዎ መንነት ናትኩም እዩ። ትግራዋይ ኤርትራዊ ክኸውን ይደሊ። ትግራዋይ ኤርትራዊ ክኸውን ደሊ። ኤርትራዊ ግን ትግራዋይ ክኸውን ኣይደልን። ትግራዋይ ካብ ትግራዋይ ኢለ ክነብር፣ ጫማ ኤርትራዊ ኢለ ክነብር ደሊ። መንነትኩም ኣኽብሩ። ኢትዮጵያውያን ኢኹም፣ ኪዱ። ኢትዮጵያውያን ኢኹም፣ ንኢትዮጵያ ኣኽብሩ። እቶም ምሁራት ትበሃሉ ነቲ ህዝብኹም ዲጋ ስርሕሉ፣ ገንዘብ ኣለኩም ዝሰረቅኩሞ ዲጋ ስርሕሉ፣ መራኸቢ መጓዓዚ ስርሕሉ፣ ትምህርቲ ስርሕሉ፣ ሕክምና ስርሕሉ። ሕክምና ዘይፈልጥ ሕብረተሰብ ኣለኩም። ቤት ትምህርቲ ኣሎ ገና ኣብ ዚንጎ ኣብ ዳስ ትምሃሩ ኣብቲ ርእሲ ከተማ ኣስርሕሉ። ካብኡ ሓለፈ ተረፈ ግን ሰራቂ ብኣፉ ባሰራቂ ከም ኢዱ ሓሳብ ከም ኣፉ። እዞም ትግራይ ብፍላይ ኣብ ላይፍ ትዛረቡ ዘለኹም ኩሎም እቶም ኣክቲቪስት ናይ ትግራይ ሓንጎልኩም ገና ብሕጂ ተጨፍሊቁ ናይ ሓደ ኤርትራዊ ክኸውን ኣይክእልን። ተጨፍሊቅኩም ተጨፍሊቅኩም ሓደ ኤርትራዊ ዝሓስቦ ኣይትሓስቡን ኢኹም። ሓደ ዘይተምሃረ ዝሓስቦ ኤርትራዊ ምሁር ናትኩም እቲ ደብረጨን ዶ ዋላ ገለ ዶክተር ዶ ዋላ ገለ ኮነሬል ዶ ትብሎ ኣይሓስቦን እዩ። ብእግርኹም ብኢድኩም ምስ ኩሉ ሕብረተሰብ ተባኣስኩም ተጋሩ ኢኹም። ምሁር ናትኩም ካብ ደገ መፂኡ ንሕና ተጋሩ ኢና ትብሉ ምሁራት። ካብ ትግራይ ንሕና ናይ በይንና ክንነብር። ትግራይ ኢትዮጵያ እያ። ዞባ ናይ ትግራይ ናይ ኢትዮጵያ ሓንቲ ትግራይ፣ ሓንቲ ኦሮሞ፣ ሓንቲ ኣምሓራ፣ ሓንቲ ወላይታ፣ ሓንቲ ገለ፣ ሓንቲ ራያ፣ ሓንቲ ገለ ትበሃል ኣሎ። ርእሰ ሃገር ናትኩም ርእሰ ከተማ ኣዲስ ኣበባ ትበሃል። ኢትዮጵያውያን ኢኹም። ነዚ ቅድም ትግራዋይ እመን። ኣይተኣምንን፣ ባዕልኹም ጉድጓድ ክዒትኩም ኣብኡ እተው። ባዕልኹም ተቐበሩ። ጉድጓድ ክዒትኩም ኣብኡ እተው። እንድሕር ዘይተኣምንሉ መንነትኩም። ናብ ኤርትራ ገጽኩም ግን መልሓስኩም ኣይተዋጣውጡ፣ ኢድኩም ኣይተዋጣውጡ። ናይ መጨረሻ ዓመት እየ ዝዛረበኩም ዘለኹ። ህዝቢ ትግራይ ክትነቕሓሉ ዘለካ መንነትካ ኢትዮጵያዊ ኢኻ። ኣሕዋትካ ኣምሓራን ኦሮሞን እዮም። ኤርትራውያን ኣሕዋትካ ኮይኖም ኣይፈልጡን እዮም። ጎረቤትኩም ኢና፣ ኣሕዋትኩም ግን ኣይኮንናን። ቀተልትና፣ ዘመትና፣ ሓረድትና ደኣ እምበር ፈተውትና እውን ኣይኮንኩም። ከም ጎረቤት ኦኬ ክሓልፈልኩም ንደሊ ኢና ንሕና። ጽቡቕ ክትረኽቡ ንደሊ ኢና ንሕና። ክትህብትሙ ንደሊ ኢና፣ ከምቲ ናትኩም ኣይኮንናን። ስለዚ ብገዛእ ርእስኹም ረሃጹ፣ ኣብ ፍረ ጻማኹም ናትኩም ከኣ ብሩኽ ክግበረልኩም ፈጣሪ። ኣብታ ዓድኹም ትግራይ፣ ኣብታ ዓድኹም ጎንደር፣ ኣብታ ዓድኹም ዓዲ ኣምሓራ፣ እሳ እያ ግን መበቆልኩም። ዝኾነ ትግራዋይ፣ ዝኾነ ኣግኣዝያን ድሕሪ ሕጂ ኣነ ክዛረብ ክሰምዕ ኣይደልን እየ። ሓው ትግራዋይ የብልና፣ ሓው ኣግኣዝያን የብልና። ኣግኣዝያን ዝበሃል ቋንቋ እምበር ህዝቢ ርኢና ኣይንፈልጥን። ስለዚ ነዚ ተረዲእና ኤርትራውያን ከኣ ኣብዛ 2019 ኢድን ጓንትን ንኹን ነዃል ዝበሃል ክንእቱ የብልና። እዞም ሓደ ሓደ ኣለኹም ካድራት ተባሂልኩም ህዝቢ ትግራይ ሓውና እዩ፣ መንግስቲ ከምኡ ኢሉ ተዛሪቡ ይፈልጥኒ፣ ንመንግስቲ ጥራሕ እዩ ዝዛረብ እምበር ንህዝቢ ፍቅር እዩ። መንግስቲ ካሊእ እዩ፣ ህዝቢ ከዓ ካሊእ እዩ። ንሕና ንዛረቦ ግን ኣለና፣ ህዝቢ ኢና፣ ኣካል ህዝቢ ኢና፣ ኣክቲቪስት ናይ ህዝቢ ኢና። ሕጂ ክንፈልጦ ዘለና ህዝቢ ትግራይ ንዘይፈለጦ ዝወለድካ እኮ ኣለካ፣ ጸገም የብልካ። ህዝቢ ትግራይ እንታይ ይመስል ተልካኒ፣ ህዝቢ ኤርትራ እንታይ ይመስል፣ ህዝቢ ኤርትራ እንታይ ይመስል ኢልካ እንድሕተተኒ፣ ለዋህ፣ ፈቃር፣ ርህሩህ፣ ደይናቱ ዘይደሊ፣ ተማቒሉ ድሓድር፣ ጥሙይ ዕንጉል ድዕንግል። እዚ ትግራዋይ እንታይ ይመስል? ጠላም፣ ካሕዳም፣ ሰራቂ፣ ሓሳዊ፣ ጠላም። እዚ ስለዚ ሕጂ ትግራዋይ ናበይ ገጽካ ጥሙት ኣለካ? ንሰሜን ገጽካ፣ ንደቡብ ገጽካ፣ ባ ንደቡብ ገጽካ ጠምት። ኣምሓራይ ምስኡ ተመሳሰል፣ ኦሮሞ ምስኡ ተመሳሰል። ናብ ኤሪትራ ገጽኩም ግን እዚ ምስልነት ናትኩም ግደፍዎ። ሓደ ኤሪትራዊ እንኳ እንተተሪፉ ትግራዋይ ክነብር ኣይክእልን ኣብ ኤሪትራ። ሓውና እውን ክኸውን ኣይክእልን። ሓውና እውን ክኸውን ኣይክእልን እዩ። ተበዲልና ኢና። ንህዝቢ ኤርትራ ሱባኤ ኣቲኹም ከማን ካሕሳ እንተጸዲቅኩም ሱባኤ ኣቲኹም ሱባኤ እተውሉ ንህዝቢ ኤርትራ። ካብ 100 ዓመት ዝነበረሉ ገዛ ሰጊኩም፣ ካብ 100 ዓመት ዘጥረየ ገንዘብ ዘሚትኩም፣ 100 ዓመት ዘጥረየ ንብረት ጥሪት ወሲድኩም፣ ስጋብ ባረንቱ ተሰነይ ኦም ሓጀር ዘሚትኩም፣ እዚ ህዝቢ ትግራይ ካሕሳ ንህዝቢ ኤርትራ ሱባኤ ክኣትወሉ ቅድም። ሓውኻ ከምኡ ይገብርን እዩ። ጸላኢኻ ከምኡ ትገብር። ጸላእትና እምበር ፈተውትና ኣይኮንኩም ተጋሩ። ካብ ቀደም ኦሪት ዘፍጥረት ካብ 1956 ናጽነት ናይ ሱዳን ካብ ሽዑ ትሒዝኩም ዝወሰድኩሞም ኣቦታትና ዝቐተልኩሞም ተስካሮም ዘይተገብረ ስጋዕ ሕጂ ኣብ ደደቢት ዝቐበርኩሞም ኣለኹም። ስለዚ እቲ ሓቂ እሱ እዩ። ሓቅኻ ክንፈቱ ኣለና። እቶም ከምኡ ኢልኩም ትጉስጉሱ ኤርትራውያን ሓሰውቲ ለቋማምጽ እብለኩም። ዋላ ኣዚኻ ሓላፊ እየ በል ገለ በል ሓውና ኣይኮነን ህዝቢ ትግራይ። ምስ ህዝቢ ትግራይ ጽልኢ ዘለና ቀንዲ ኸኣ ንሕና። ህዝቢ ትግራይ ዝዘመተና ስጋዕ ሕጂ ይቕሬታ ሓተትና። ኣሕዋት ኢና ሓሶት። ስለዚ ኣብ ከምኡ ድብል እየ ዘስምረሉ። እቶም ምሁራት ናይ ትግራይ ግን ናይ መጨረሻ ለዋባይ ለብሙ። ኢትዮጵያውያን ኢኹም እምበር ኤርትራውያን ኣይኮንኩም። ኣሓት ኢና፣ ኣሕዋት ኮይንና ኣይንፈልጥን ምሳኹም። ጎረቤት ኢና እወ። ስለዚ ኣብዚ ኣስምሩሉ። እቶም ምሁራት ትበሃሉ ኸኣ ንሕና ትግራይ በይንና ክንነብር ኢና ኣይትበሉ። ዞባ ጋሽ ባርካ ብዘይ ዞባ ደቡብ ኣይትነብርን እያ። ዓሸሹ ይትኹኑ። ኢትዮጵያውያን ኢኹም፣ ነቲ ደሎ መንግስትኹም ኣመስግንዎ፣ ነቲ ደሎ መንግስትኹም ጉድለት ተሎ ኣርምዎ። ምስኡ ኸኣ ኢድን ጓንትን ኮንኩም ንበሩ። ትጭፍልቕዎም እንተነይርኩም ከኣ ተጨፍለቑ፣ ትሓርድዎም እንተነይርኩም ተሓረዱ፣ ኢድኩም እዩ። ዝዘራእኻዮ ትዓጽድ ዝብለኩም ከኣ እዚ እዩ። ሰላም ዝዘርእ ህዝቢ ሰላም ረክብ። ኲናት ዝጸሓደርካ ብኲናት ትጠፍእ። ናባና ገጽኩም ግን ቁሊሕ ኣይትበሉ። ጥራይ ሓንቲ ክንላወበኩም እዛ 2019 ካብታ ልኡላዊት መሬትና ውጹ። ተደሊኹም ሃብትሙ፣ ተደሊኹም ድኸዩ፣ እዚኣ እናበልኩ ነቶም ሃብታማት ኢና ዶ ምሁራት ኢና ኢልኩም ትምድሩ ግን ሓደራኹም ነቲ ድኻ ሕብረተሰብ ሳምና ደይጥዕም ሳምና ጥዕምዎ፣ ነቲ ሽኮሮ ቡን ጥዒሙ ደይፈልጥ ሽኮሮ ቡን ኣጥዕምዎ እናበልኩ በዚኣ መደረይ ክዛዝም እየ። ጽን ኢልኩም ዝሰማዕኹም ንኩልኹም ዝፈትወኩም ህዝበይ፣ በዚ ናይዚ ኣጋጣሚ ዓመተ ሰላም፣ ዓመተ ራህዋ፣ ዓመተ ብልጽግና፣ ዝጠመየ ዝዕንገለሉ፣ ዝዓረቐ ዝኽደነሉ፣ ዝተባእሰ ዝዕረቐሉ፣ መኸተና ዝሕይለሉ፣ ጸላእትና ዝጠፍኡሉ ዘመን ይግበረልና እናበልኩ በዚኣ ክዛዝም እየ። ክብርን ሞገስን ሕጂ እውን ነቶም ንስለይን ንስሌኹም ስጋዕ ሕጂ ህይወቶም ዝኸፈሉ ዝኸፍሉን ዘለዉ ይኹን። ስንኩላትና እውን ምንኣስ ሰማእታትና ስለ ዝኾኑ ንዖም ከዓ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንሓፋሽ። ዋላ ግዜ ሕለፍ ሓንቲ ሙዚቃ ሽሽ ከብለኩም ኣለኒ፣ ናይዚ ሓድሽ ዓመት ማለት እዩ። ሕራይ። ኦኬ። ሕራይ እንታይ ኣደልየ? ኦኬ። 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 ኣንቲ መትከለይ መትከል ገድሊ፣ ኣንቲ መዝገበይ መዝገብ ክብሪ፣ ኣንቲ ቅናተይ ቅናት ሕድሪ፣ ኣንቲ ማዕተበይ ማዕተብ ሃሪ፣ ኣንቲ ፀሓየይ ፀሓይ ቀትሪ፣ ኣንቲ ዝናረይ ዝናር ፍቕሪ። ንግስቲ መሬት ንግስቲ ባሕሪ፣ ኩኒ ልክ እንድዩ እቲ ፈጣሪ፣ ዓለም ብኹላ እንካብ ትዘሪ፣ ብሓይሊ ትነብሪ። ኣሃይ፣ ኣሃይ። ብሓይሊ ኣቲ ወርሒ ወርሒ ናይ ገድሊ፣ ኣቲ ወርሒ ወርሒ ናይ ሰማይ፣ ኣቲ ፀሓይ ፀሓይ ናይ ገድሊ፣ ኣቲ ፀሓይ ፀሓይ ናይ ሰማይ፣ ዘምባሩ ብዘይ እኽሊ ማይ፣ መስክር ተጋዳላይ። ኣብቲ ምረሻን ሓለዋን ወርሒ ነርኪ ብርሃኑ፣ ኣብቲ ሃልሃልታን ጸበባን ፀሓይ ነርኪ ውብ ዝባኑ። ደሬኻ ዓዳይ ጉንባ ጠበንጃን መን እዩ ክዓጥቆ እስከ መን ኣሎ? ንሞት ምስ ህይወት ማዕረ ምጥማት ሓሞት ዘይብሉ መዓስ ይኽእሎ? ነቲ ኸተትን ጸድፊ ገደልን ሜዳ ኢሎም እንድዮም እቶም ተጋደሎ፣ ሜዳ ኢሎም እንድዮም እቶም ተጋደሎ። ዓለም ብኹሉ ተደናጊሩ ሓይሊ ብግዝፊ እንተመሰሉ፣ ታሪኽ ኣሎ እንዶ ኣብ መዛግብኪ ስዒርኪ እንዲኺ ብድሎ ድሎ። ዓውድን ኢሎማ ዓውዲ ናይ ኲናት፣ ሰብ ዝኽየዶ ሰብ ምሳክታት፣ ነቲ ኸልበትበት መዋጥር ጸገም ነብሲ እናበሉ ሰጊሮም እንድዮም። ታሪኽ ክሰርሕ እናመከተ፣ ሃገር ዘድሓነ ዳርጋ ዘይሞተ፣ ሃገር ዘድሓነ ዳርጋ ዘይሞተ። ዓለም ብኹሉ ተደናጊሩ ሓይሊ ብግዝፊ እንተመሰሉ፣ ታሪኽ ኣሎ እንዶ ኣብ መዛግብኪ ስዒርኪ እንዲኺ ብድሎ ድሎ። ኣንቲ ወርሒ ወርሒ ናይ ገድሊ፣ ኣንቲ ወርሒ ወርሒ ናይ ሰማይ፣ ኣንቲ ፀሓይ ፀሓይ ናይ ገድሊ፣ ኣንቲ ፀሓይ ፀሓይ ናይ ሰማይ፣ ሰብ ምንባሩ ብዘይ እኽሊ ማይ። ምስ ኩሉ ንተጋዳላይ። ኣብቲ ክረሻን ሓለዋን ወልሒት ኔርኪ ብርሃኑ፣ ኣብቲ ሓታልታን ጸበባን ጸሓይ ኔርኪ ወብ ዝባኑ። ገሬኻ ዓዳይ ጉንባን ጠበንጃን መሊኡ ክዓጦ እስከመና ኣሎ። ሞት ምስ ህይወት ማዕረ ምጥማት፣ ሓሞት ዘይብሉ መዓስ የፍርሖ። ነቲ ኸተትን ጸድፍን ገደለን ሜዳ ኢሎም እንድዮም ቶም ተጋደሎ፣ ሜዳ ኢሎም እንድዮም ቶም ተጋደሎ። ዓለም ብኹሉ ተደናጊሩ ሓይሊ ብግዝፊ እንተመሰሉ፣ ታሪኽ ኣሎ ዶ ኣብ መዛግብቲ ስዒርክን ዲኺ ብድሎ ድሎ። ዓውዲ ኢሎማ ዓውዲ ናይ ኲናት፣ ሰብ ዝኽየዶ ሰብ ሳክታት፣ ነቲ ኸልበትበት መዋቅር ጸገም ነብሲ እናበሉ ሰጊሮም እንድዮም። ታሪኽ ክሰርሕ እናመከተ፣ ሃገር ዘድሓነ ዳርጋ ዘይሞተ፣ ሃገር ዘድሓነ ዳርጋ ዘይሞተ። ዓለም ብኹሉ ተደናጊሩ ሓይሊ ብግዝፊ እንተመሰሉ፣ ታሪኽ ኣሎ ዶ ኣብ መዛግብኪ ስዒርክን ዲኺ ብድሎ ድሎ። ከመይ ነገር ትስቓይ ትፈትዎ ተጋዳላይ፣ ከመይ ነይሩ ጉዕዞ ናጽነት ትፈትዋኒ ተጋዳሊ፣ ዝወዓለ እንድዩ ዝምስክር ታሪኽ ታሪኽ ዝነግር። ከመይ ነይሩ ናይ ገድሊ ስቓይ ትፈትዎ ተጋዳላይ፣ ከመይ ነይሩ ጉዕዞ ናጽነት ትፈትዋኒ ተጋዳሊ፣ ዝወዓለ እንድዩ ዝምስክር ታሪኽ ታሪኽ ዝነግር። ከመይ ነይሩ ናይ ገድሊ ስቓይ ትፈትዎ ተጋዳላይ፣ ከመይ ነይሩ ጉዕዞ ናጽነት ትፈትዋኒ ተጋዳሊ።